ሰላም ዝኸበርኩም ተኸታተልትና፣ ከመይ ትውዕሉ? ምስ ቃለ መሕትት ቀዳማይ ክፋል ንጅምር ኣለና። እዚ ቃለ መሕትት እዚ ብኣገልግሎት ቴሌቪዥን ኤርትራ፣ ብድምፂ ሓፋሽ ኤርትራ ከምኡውን ብሬድዮታት ዛራን ንማን ቀጥታ ዝፍኖ መደብ ኮይኑ፣ ኣብ ላይቭ ስትሪም ብመንገዲ ኢንተርኔት እውን ኣብ ደንደን ሚድያ ቀጥታ ዝመሓላለፍ ዘሎ መደብ እዩ። ሕራይ፣ ክቡር ፕረዚደንት፣ ኣብ ዝሓለፈ 3 ዓመታት ዓለምና ህይወት ሚልዮናት ዝቐዘፈ ለበዳ ኮቪድ፣ ብናህሪ ዝስጉም ዘሎ ክሊማዊ ለውጥን ሳዕቤናቱን፣ ከምኡ እውን ብሓደገኛን ኣሻቓልን ኲናት ዩክሬን ክትሕቆን ጸኒሓ ኣላ። ኣብ ዞባና እውን ፖለቲካውን ጸጥታውን ጸገማት ኢትዮጵያ፣ ሱዳን፣ ሶማል ብቐረባ ክጸልወና ጸኒሑ ኣሎ። ነዚ ጉዳያት እዚ ብስፍሓት መታን ወይ ከዓ ብዕምቆት እውን መታን ክዝረበሎም፣ ኣብ 4 ሰሙን ዝዝርጋሕ፣ ይቕሬታ፣ ብሓደ ወርሒ ዝዝርጋሕ ንኣርባዕተ ክፋላት ክንገብሮ መሪጽና ኣለና። ስለዚ፣ ክቡር ፕረዚደንት፣ ዕድል ስለ ዝሃብካና ብስም ተኸታተልትና እናመስገና፣ ፈለማ በቲ ብቐረባ ዝጸልወና ዞባዊ ኩነታት ኢና ክንጅምር። ናብ ጳውሎስ። ክቡር ፕረዚደንት፣ ኩነታት ኢትዮጵያ ንዞባና ብሓፈሻ፣ ብፍላይ ድማ ንዓና ኣጸቢቑ ይጸልወና እዩ። ዓሚ ጥሪ ኣብ ዝተኻየደ ቃለ መሕትት፣ ዕንደራ ወያነ ገና ከም ዘየብቅዐ፣ ከምኡ እውን ወያነ ትንፋስ ንኽሰኩዕ ብኣሸቀልቲ ዝካየድ ዝነበረ ሸርሕታት ብዝምልከት ኣመት ሂብካ ነይርካ። ከምቲ ዝበልካዮ ድማ፣ ብግዜ ልክዕ ከምቶም ቀዳሞት ክልተ ሃቐነታት፣ ኣብ ወቕቲ ክራማት ወያነ ንሳልሳይ ግዜ ዕንደራ ሃቂኑ። ኣብ መወዳእታ ኸኣ ውዕል ምፍታሕ ዕጥቂ ክፍርም ተገዲዱ። ነዚ ዝደረኸ ወተሃደራውን ፖለቲካውን ምዕባሌታት ብልክዕ እንታይ እዩ? መጻኢ ኣመቱ ኸ እንታይ ክኸውን ይኽእል? ሕጂ ኣብ ምጅማር ናይቲ ኣርእስቲ፣ ኣብ ሓንጎል ዝኾነ ሰብ ዝመጽእ፣ ንምንታይ እዩ ዝድለ እዚ ኲናት እዚ ዝመጸልካ? ምናልባሽ እዚ ናይ መወዳእታ ሳልሳይ ዙርያ ክበሃል ዝከኣል ናይ ጠላዕ ዕንደራ ካበይ መጺኡ ወይ ኣብ ውሽጢ እታ ሓጻር ግዜ ጥራይ ክትሪኦ ብዕምቆት ክትርድኦ እውን ኣይ፣ ማለትሲ ንድሕሪት ከባቢኡ ክትፈልጥ ክትክእል ኣለካ። ቀዳማይ ክልተ ተፈቲኑ፣ ሳልሳይ ስለምንታይ ተፈቲኑ፣ ኣብ ከመይ ዝኣመሰለ ኩነታት እዩ መጺኡ ትብል ምእንቲ፣ ኩሉ ግዜ ስለምንታይ እዚ ኲናት ዝድለ ዘሎ? ከም ኣብነት፣ ኣብቲ ናይ መጀመርያ ከይጀመረ ከሎ እቲ ኲናት ሰላም መጺኡ፣ ሰላም መጺኡ ምስ ተባህለ፣ ሰላም መጺኡ፣ ጸወታ ገበጣ ምስ ተወደአ እዩ መጺኡ ሰላም። ግን ናይ ወያነ ጃንዳ ዘይኮነ፣ ኣነ ናይ ጃንዳ ዋሽንግተን እየ ዝብሎ። ቅሳነት ኣይረኸቡን። ስለምንታይ ሰላም መጺኡ? ኣብ መንጎ ኤርትራን ኣብ ኢትዮጵያን ዝመጽእ ሰላም ብፍላይ ንዓታቶም ዓብዪ ሕማም ርእሲ እዩ። በየን መጺኡ ከመይ መጺኡ ዘይኮነ እቲ ሕቶ፣ ብኩሉ ኩሉ ምስሉይነት ናይ ኣገላልጻ ገዲፍካ፣ ኣብቲ ዝመጸ ምዕባለ ዝነበሮም ዘይቅሳነት ርኡይ እዩ ነይሩ። ነዚ ክትዘርጎ ክትክእል ኣለካ። ነዚ ዘራጊ መጋበርያ ወይ መሳርሒ ወያነ እዩ። 30 ዓመታት ንኣጀንዳታቶም ሰሪሑ፣ ንኢትዮጵያ ኣብ ከመይ ዝኣመሰለ ዓዘቕቲ እትይዋ ከም ዘሎ ክትርዳእ ዘጸግም ኣይኮነን፣ ብግብሪ ዝረአ ዘሎ ማለት እዩ። እዚ ወያነ ከም መጋበርያ ወይ ድማ ከም መሳርሒ ዝከኣሎ ገይሩ ኣብቂዑ ጸንቂቑ ክወጽእ እዩ ነይርዎ ከም ግቡእ። እቶም ንወያነ ዘሸቅሉ ግን ደቂሶም ኣይሓደሩን። ተወዲኡ፣ ተወዲኡ፣ ጸወታ የለን፣ ገበጣ ተወዲኡ ብዝተባህለሉ ግዜ ከም ብሓድሽ ከመይ ጌርካ ትጅምሮ ኣብታ ናይ ፈለማ እዋን ተገብረት እያ። እቲ ናይ ፈለማ፣ ናይ ወያነ ናይ እቲ ጃንዳ ናይ ምግባር ዘይምግባር ክእለት ዘይኮነ፣ እቲ ዝፈሓስ ዝነበረ ጉዳያት ንምርድኡ ንዓና ይጸግመና ነይሩ። ንምንታይ? ኣነ መጀመርያ ኣብ ናይ ኦም ሓጀር ርክብ ዋላ ነቲ ኣመሓዳሪ ናይ ጃንዳ ረኽቦ እውን ድልየት ኣይነበረንን። ኣብ መወዳእታ ሰዓት ግን ዋላ ፍርቂ ደቂቕ ትኹን ዋላ 2 ደቂቕ ይኹና ዘይረኽቦ እሞ ዘይሓቶ ምስታ ኣጋጣሚ ናይ ኦም ሓጀር መጽያ። ንምንታይ ኢኹም ንኹናት ትዳለዉ ዘለኹም? ንዓይ ፓዝል ገብረኒ ማለት ገረመኒ። እንታይ እዩ ዘለካ ኢኻ ኣብቲ ኲናት ትኣቱ ዘለኻ? ስለምንታይ? ኣይትኸውንን እያ። ኣይትኸውንን እያ፣ ኣይትኸውንን እያ ኣይኮነን ዘሎ እቲ ሕቶ። ስለምንታይ ንኲናት ትዳለዉ ኣለኹም? መልሲ ተረኽበላ፣ ናይ ደቂቕ፣ ናይ 2 ደቂቕ ርክባት እየን ነይረን ከይዳ። ድሕሪኡ ዕንደራ መፅዩ። ሚሳይላት ዘለዎ ኣብ ኤርትራ ባንካ ናይ ታርጌታት ስኢልካ ኣብ 72 ታርጌታት ክትወቅዕ ፈፂምካ ከምኡ ዓይነት ዕንደራ ኣሎ። ምናልባት ኣይተነግረን፣ ግን ክንገር ኣለዎ ብሰዓቱ ሓደ እዋን። እዚ ኩሉ ተገብረ ምድላዋት ኣብቲ ናይ ፈለማ ንሕና ክንሪኦ ከለና ናይ ዝኸሰረ ዝጠፈሸ ነጋዳይ ጠላዕ ክኸውን ይኽእል ትብል ትኽእል ኢኻ። ግን እቲ ዝከኣል ምድላዋት ገይሮምሉ ንመስሎም ዝነበረ ከዓ ነቲ ተፈጥሮ ሓድሽ ሃዋህው ከመይ ጌርካ ትበታትኖ ወይ ትዘራርጎ ሓድሽ ባይታ ከዓ ትፈጥር። ሽዑ ዝነበረ ባህጎም ኣተሓሳስብኦም ከም ዝኾነ ካልእ ዘካይድዎ መጥቃዕቲ፣ ኲናት፣ ወራር ኣብ ስሕታን ቅመራ እዩ። ሚስካልኩሌሽን በሎ ድላይካ በሎ ከም ዝማል ዝሰማዕኹሞ ናይ ተዋስኦታት ጉዳይ እዩ። ኣብኡ ግን ኣራቢሕዎ። እቲ ናይ ጃንዳ ዋሽንግተን ጉጉይ ኣገማምታ ናይ ጃንዳ ወያነ ኣተሓሳስባ ኣራጒድዎ ክትብሎ ትኽእል፣ በቲ ሓደ ወገን ግን መሊሱ ይራቢሕዎ። ሕጂ ከምዚ ዓቢ ነገር ክፍጽሙ ከም ዝኽእሉ መሲሎም ጀሚሮሞ። ነስመራ ሚሳይል ጌርካ ምህራምሲ ዓቢ ለውጢ ከምጽእ ክእል እዩ፣ ተኣምራት ከምጽእ ክእል እዩ ተባሂሉ ዘብል ነይሩ። ኣብዚ ኣስመራ ዘላ ኤምባሲ ጥሩምባ ወቅዕ ኣብቲ ቦምባ ተደርበየሉ፣ ሚሳይል ተደርበየሉ ግዜ ፌሳ ተረኺቡ ማለት እዩ፣ ምድማቕ እዩ። ነቲ ብውሽጢ ውሽጢ ዝፈልጥ ክገርሞ ኣይክእልን። ነቲ ብደገ ዝዕዘብ ግን እንታይ እዩ ዝግበር ዘሎ? ተወዲኣ፣ ተወዲኣ። ንዓና ብዙሕ ዝገርመና ነገር ኣይነበረን። ካልእ ጠላዕ እዩ። ጠላዕ ግን ከሲራ እውን ክትወፅእ እያ። ጠፈሸ ተጣላዒ፣ ተለቂሑ መሊሱ ጠላዕ፣ ተለቂሑ ጠላዕ፣ ተለቂሕኻ ትጠላዕ። ደገ ከዓ ዘራያት ኣለዉ፣ ኣሸቀልቲ ኣለዉ፣ እሳቶም ዘድበልዎ ትገብር። ቀዳመይቲ ዙርያ ተወዲኣ፣ ኣይተወደአትን፣ ንዓታቶም ክትቅፅል ክትክእል ኣለዋ። እታ ቀዳመይቲ ከመይ ኢላ ተወዲኣ፣ ናቱ ሜካኒክስ ብዙሕ እዩ፣ ብዙሕ ዝዛረበሉ ትኽእል ኢኻ፣ ግን ንዓና ዝሓፀረ ክፍታሕ ዝነበሮ ኣይተፈትሐን። ሽዑ ናብታ ቀዳመይቲ ሲ ሚሳይላት ምድርባይ ይኹን መጥቃዕትታት ምኻድ ዘይኮነ፣ ኪኑ እውን ክኸይድ ምተኣኻል፣ መእደቢ ማህረምቲ እውን ክረኽቡ ምኽኣሉ ነይሮም። ጸረ መጥቃዕቲ ከም ተረኽበ ነይሩ። ተኾሊፋ ንሳ። በዝን በትን በዝን በዝን ተጣቢቦም ኮሊፎማ። እምበኣር እቲ ካልኣይ ኣማራጺ ኮምበልቻ ወሎ ኣቲኻ ንኣዲስ ኣበባ ምኻድ እዩ ተባሂሉ። ንዕኡ ዘድልዮም ናይ ድራማታት ድርሰት ወዳዲኦም ተዳልዮምሉ ካልኣይ ዕድል መጺኡ ተባሂሉ። ናይ ብሓቂ ካልኣይ ዕድል እዩ። ኣብ ገፊሕ ቦታ፣ ኣብ ዓዘቕቲ ኣቲኻ ክትገብሮ ትኽእል፣ ቀዳማይ ስለ ዘይሰለጠ፣ ኣብ ካልኣይ ሽዑ ዝነበረ ተመሊስካ ሕጂ ንድሕሪት ክትሪኦ ከለኻ፣ ዓሻ ጥራይ እዩ ሓንዳይ ምስ ወደአ፣ ገበጣ ምስ ተወደአ ዝጻወት። እዚኣ ኸዓ ዕድል ተራሂባ ኣላ። ንደቡብ ተበገስ ተባሂሉ ካብ ህዝቢ እተኣከበ ዓቕሚ፣ ኣብኡ ተገዲዱ ተሰለፈ መንእሰይ ኩሉ ደማሚርካ ተሪኢኻዮ፣ ነቲ ስሕታን ቅመረ መሊሱ ኣጋዲድዎ። ንኽእል ኢና፣ ኣውትማኑቨር ክንገብሮም ንኽእል ኢና፣ ኣውትናምበር ክንገብሮም ንኽእል ኢና። በዚ ነንሓድሕድካ በይኖም ኣብ ጸባብ ክፍሊ ስለ ዝዛረቡ ነንሓድሕዶም ኣረጓጒዶም ኣትዮሞ። ኣብ መወዳእታ እቲ ውጽኢቱ ርዱእ እዩ ነይሩ። ኣብ ዘይትፈልጦ ቦታ፣ ኣብ ገፊሕ መሬት ተመጢጥካ ኣቲኻ እሞ ኸዓ ክሳብ በዓል ኣዲስ ኣበባ በጺሕካ ነቲ ኩነታት ንድሕሪት ክትቅልብሶ ኢልካ ትሓስብ ዕብዳን ጥራይ እዩ። ተወዲኣ፣ ተወዲኣ ተባሂላ ንዓ እውን ተኾሊፋ። ተኾሊፋ ምኽንያቱ በቲ ናታቶም ናይ ጃንዳ ዋሽንግተን እየ ዝብል ኣነ ጸወታ፣ ደገ ደገ ዝዝረብ ዘረባታት ካሊእ እዩ፣ ግን ደው ክብል ኣለዎ። ጸረ መጥቃዕቲ ኣብ ውሽጢ ትግራይ ክኣቱ ይብሉን ተባሂሉ። ክርዳእካ እውን ኣይኽእልን እዩ። ተኾሊፋ፣ ተኾሊፋ እታ ካልኣይቲ ዕድል። ኢልና። በዓል ኣመል ከምኡ እዩ፣ ኣመል ኣመል እዩ። ሳልሳይ ከዓ ክትመፅእ ዕድል ኣይተርፋን እዩ፣ ንፀበያ ጥራይ፣ ንፀበያ ተባሂሉ። ምድላዋት መፅዩ፣ ምድላዋት መፅዩ፣ ምድላዋት መፅዩ። ብሓይሊ፣ ብምድንጋር፣ ብምጉብዕባዕ እተኣከበ ሰብ እዚ ኢልካ ክትፅብፅቦ ኣይትኽእልን ኢኻ ፈፂምካ። ብጣዕሚ ገጂፍ እዩ። ብናይ ደገ ምትብባዕ እዩ። እዚ ፋይናል እዩ፣ ናይ መወዳእታ። ከምቲ ደርጊ ዝፍርክሮ ዝነበረ ከምኣ እያ ኮይና። ወሳንን ናይ መወዳእታን እያ እዚኣ። ወሳንን ናይ መወዳእታን እዩ። ተኻየደ ጎስጓስ ጥራይ ዘይኮነ፣ ተዳለወ፣ ተገብረ ምድላዋት ተዓጅብ እዩ። ትሪኦ ከለኻ ብኸብድኻ ስሒቕካ ትም ጥራይ ትብል። ኣንታ ዋላ ተሓመቐ ተዓበደ ሰብ ከምዚ ዝጋገ ድዩ? ክሳብ ክንድዚ ከምዚ ዝግበር እዩ? ዝኾነ ደሓን ተን ክልተ ዕድላት ኣምሊጠን ኣለዋ፣ እዚኣ ትመጽእ ኣላ፣ እዚኣ ግን ከተምልጥ የብላን። ከይዳ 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 ጋሊባ ጋሊባ ዳንኬራ ተወቂዑ ተወቂዑ ናይ መወዳእታን ወሳንን፣ ናይ መወዳእታን ወሳንን ምድላዋት እዩ ተገይሩ። ናቶም ናይ ጃንዳ ወያነ ኣይኮነን፣ ናይ ጃንዳ ዋሽንግተን እየ ዝብሎ ኣነ። ዋሽንግተን ምስ ተኸተልታ ዝገበርዎ ምድላዋት እዩ። ምኽንያቱ እቲ ፈለማ ተፈጥረ ሃዋህው ስለ ዘይተቐበልዎ፣ ንዕኡ ክትዘርግ ምእንቲ ዝኾነ ዕድል ተጠቒምካ ክትበታትን ክትክእል ኣለካ። ካልእ መጋበርያ የለን፣ እታ ጃንዳ እያ። ጃንዳ ከዓ ናይ ህዝቢ ትግራይ ምልጋፅ፣ ንህዝቢ ትግራይ እናታለልካ፣ ንህዝቢ ትግራይ እናገደድካ፣ ዝተፈላለየ ዘይጭበጥ ሕልምታት እናሃንደስካ፣ ከመይ ጌርካ እቲ ኣገልግሎት ትኽድመሉ፣ ንወያነ ዘፀግም ነገር ኣይነበረን። እቶም ዝህዝዎ ነበሩ ግን ካልኦት እዮም። ኣብዚ ሕጂ ሓድሽ እንታይ እዩ? ብጀካ እቲ ኣብ ንሰሜን ንደቡብ እናጠመትካ ዝግበር ኲናት፣ ብምዕራብን ብምብራቕን ከዓ ግንባራት ክትከፍት ክትክእል ኣለካ። ነዚ ናይ ሳልሳይ ናይ መወዳእታ ምድላዋት እዩ። ኣብ መሬት ሱዳን ተገብረ ምድላዋት ብዓቕን ደረጃ እንተሪኢኻዮ ገጅፍ እዩ ብጣዕሚ። ምኽንያቱ ናይ ምዕራብ ግንባር ክኽፈት ኣለዎ፣ ኮሪደር ክኽፈት ኣለዎ ዝብል ስትራተጂያዊ ኣተሓሳስባ፣ ስትራተጂያዊ ኣተሓሳስባ ኮት ኣንኮት ማለት እዩ። ስለዚ ካብ መዓስከራት ስደተኛታት ሰብ ኣክብ፣ ኣብ ዓቃብ ሰላም ዳርፉር ኣብ ካልእ ከይዱ ዝነበረ ኣኪብካ ኣምጻዮ ብኡ፣ ከም ብሓድሽ ወድብ ሓድሽ ሰራዊት ህነጽ ማለት እዩ። ብወገን ምዕራብ ካብ ሱዳን ተበጊስካ ግንባር ንምኽፋት ማለት እዩ። ብምብራቕ ከምኡ ጅቡቲ እንታይ ትገብር ተዳሉ፣ በዚ ተንቀሳቐስ ተብል፣ ኣብቲ ዶባት ዘሎ ናይ ኤትኒካት ግርጭታት ትምዝምዝ ተብል፣ ንሱ እውን ግንባር እዩ ንገዛእ ርእሱ። ስለዚ ብሰሜንን ደቡብን ጥራይ ጠመተ ዘይኮነ፣ ነዚ እውን ብደገ መፂኡ ንዑ ዝሕግዝ ነቲ ኮሪደራት ዝኸፍት ምድላዋት ክትገብር ኣለካ ተባሂሉ ዳርጋ ተሰሪሕሉ፣ ተሰሪሕሉ ልዕሊ 6 ወርሒ ዝኸውን ምድላዋት ተገይሩ። ኣፅዋር ብኣየር ዝመፅእ ብለይቲ ብተፈላለየ መንገዲ፣ ካልእ መሳለጥያታት ዝበሃል ነቲ ናይ ተኹሲ ጉልበት ከሐይል እዩ ተባሂሉ ዝኣተወ እውጅን ዘይእውጅን መወዳእታ ይብሉን። ከይዳ ከይዳ ደሓን ትምጠጥ ኣላ፣ ትምጠጥ ኣላ፣ ግን እታ ፊልም ትምጻእ ጥራይ እሞ ክንሪኣ ከመይ ምዃና ኢልካ ተብል። መጥቃዕቲ ተጀሚሩ፣ ተጀሚሩ። ቅድሚ መጥቃዕቲ ግን ሓደ ካብቲ ዓብዪ ለውጢ ክበሃል ዝከኣል ወይ መኽሰብ ኢልካ ክትዛረበሉ ትከኣል፣ እዚ ኩሉ ቅድም ክልተ ዕንደራታት ክካየድ ከሎ እቲ ምድላዋት ከምቲ ዝድለ ኣይነበረን። ኣብዚ ግን ኣብቲ ቀዳማይ እግሪ ንወያነ ወይ ጃንዳ ወያነ ኹን ዋላ ናይ ኣሸቀልታ መጋገዪ ፈደራል ዝበሃል ሰራዊት የለን። ማለት ልኡላዊ ናይ ኢትዮጵያ ሰራዊት ዝበሃል የለን። ወያነ ከዓ ውሽጢ ውሻጢኡ ስለ እትፈልጦ 30 ዓመታት ስለ ዝዘረገቶ ኣብኡ ዝብል ነገር ተኣትሎ የለን። ሕጂ ኣብ ሰሜን እዚ ዝነበረ ልዕሊ 32,000 ዝኸውን ሰራዊት እዩ ነይሩ። ካብኡ እቲ ዓሰርተ ክንደይ ሽሕ ናይ ወያነ ካድረታት እዮም ነይሮም፣ ናይ ወያነ ወተሃደራት ማለት እዩ። ሽዑ ነቲ ናይ ሰሜን እዚ ዝነበረ ክሳብ 32,000 ዝግመት ፋሕፋሕ ከተብሎ፣ ብረትካ ውርድ ኢልካ ክትብሎ እታ ዝቐለለት ስራሕ እያ ነይራ። እታ እቲ ንወያነ ሽዑ ዘጋገየ ናይ ፈደራል ሓይሊ ዘይምህላው እዩ። ናይ ብሓቂ ከዓ ነቲ ፈደራል ምስ ድሕሪት ተመሊስካ ተሪኢኻዮ ንኢትዮጵያ ምብትታን፣ ንኢትዮጵያ ምድኻም፣ ንኢትዮጵያ ንሓድሕዱ እናቆጥካ ብኤትኒክ ንሱ እዩ እቲ ስትራቴጂ ነይሩ። ወያነ ብግስ ክብል ከሎ ብኢትዮጵያ ከመይ ጌርካ ክትነብር ኢኻ እንድሕር ኢልካዮ፣ ተስዓታት ሓደ ክልተ ኢልካ እቲ ምዕባለታት ተሪኢኻዮ፣ ነዛ ሃገር እዚኣ ክንቆጻጸራ ከነመሓድራ እንድሕር ኮይና በታቲና ከነመሓድራ ክንክእል ኣለና። ኣብዚ ፈንጂ፣ ብቲ ፈንጂ፣ ብቲ ፈንጂ እናገበርና ኢና ነመሓድራ እዩ እቲ ዘረባ ዝነበረ። እዚ ኩሉ እዚ ሰሎሎ ነይርዎ። ሰሎሎ ሕጂ ኣብ ኢትዮጵያ ልኡላዊ ሶቭረን ዝበሃሉ ትካላት ክፍጠሩ ኣይተኻእሉን። ካብኡ ናብኡ ናይ ድሕነትን ናይ ምክልኻልን ዝበሃል ኣብ ሰሜን ዝነበረ 32,000 ዝብሎ እንታይ ኣጽዋር ነይርዎ፣ እንታይ ክገብር ይኽእል፣ ኣብ መሬት ከ ክሰርሕ ይኽእል ነይሩ ይበሃል። እዚ ሕጂ ካብቲ ጉጉይ ግምታት ዘኸተለ ነቲ ቀዳማይ ዕንደራ ዝደረኸ እዩ ነይሩ። ከም ረቋሒታት ኣብ ባይታ ዝነበረ የለውን ነዞም ዘብሎም ሰሜን ገጽና ንጥምት ድሕሪኡ እቲ ተሓሳስባ ነይሩ። ንዕኦም ብትንትን ኣቢልካ ተብል ኣብኡ ኣጋጣሚ ብብዙሖም ዋሕዶም ትዛረበሎም ኣይትኽእልን፣ ግን ኢድና ኢና ኣይንህብን ዝበሉ ነይሩ። ኢዱ ዘይሃበ ተቐትለ፣ ተማረኸ፣ ተወዲኡ፣ ተወዲኡ ተባሂሉ ነይሩ። ድሕሪኡ እቲ ዝሰዓበ ስዒብዎ ንብል ንኽእል ኢና። ኣብዚ ናይ ካልኣይ ካብኡ ብዝተረኽበ ተመክሮ ዝሓሸ ምድላዋት ነይሩ ኢልካ ክትዛረብ ትኽእል ብወገን ፈደራል። ብኡ ግን ከዓ ክብቃዕ ኣይክእልን። ምኽንያቱ በብደለኻዮ ኣይትኸይድን ኢኻ። ኩናት ምውሳን ሕርያኻ ኣይኮነን፣ ሕርያ ናቶም እዩ። ንሳቶም እዮም ዝውስንዎ። ንሕና ሕርያ ኣብ ታሪኽና እውን 80 ዓመታት፣ ኩሉ ልዕሊ 80 ዓመታት ሕርያ ናይ ኩናት ኣብ ኢድና ኣይነበረን። መምስ ወሰንዎ ሕርያኦም እዩ። ትኣቱ ትኣቱ፣ ነብስኻ ትከላኸል ምእንቲ። እዚኣ እተን ሕርያታት ናቶም ስለ ዝነበራ ኣብታ ካልኣይቲ ክትመጽእ ከላ እቲ ዝግባእ ምድላዋት ተገይሩ ነይሩ፣ ብቕዓት ነይሩ፣ ንዕኡ ክምክት ዝኽእል ናይ ወያነ ዕንደራ ክዓግት ዝኽእል ነይሩ ኢልካ ክትዛረብ እውን ኣይትኽእልን ኢኻ። ብኡ መጠን ከዓ እቲ ካልኣይ ዙርያ ንብዙሕ ናይ ምጉስጓስ ዕድላት ሓጊዙ ክበሃል ይኽእል። ኣብ ኢትዮጵያ ብፍላይ ምስ ናይ ኢትዮጵያ ውሽጣዊ ኩነታት ኣተኣታቲኻ ነቲ ንቕሓት እውን ኣመሓይሽዎ፣ ነቲ ናይ ኣሰራርሓ ኣገባባት እውን ኣመዓራርይዎ ነይሩ ክትብል ትኽእል። ግን ምስ ተኾልፈ ኣብቲ ዝድለ ምዕባሌታት ኣይበጽሐን። ከምዚ ኣመሰለ ኩናት ተኣዊጁ። ኩናት ተኣዊጁ ኣንጻር ፈደራላዊ ስርዓት ወይ ድማ ናይቲ ፈደራል መንግስቲ ትካላት። ኩናት ከዓ ብቐንዱ ኣንጻር ኤርትራ ተኣዊጁ። ከመይ ጌርና ክንሰርሕ ኢና ነዚ ጉዳይ እዚ? እንታይ ንገብር ኣለና? ካብቲ ክልተ ዕንደራታት ተማሃርናዮ ነገር ስለ ዘሎ፣ ሕጂ ኣሰራርሓና ከነመዓራሪ ክንክእል ኣለና። እዚ ሕጂ እንታይ ፈጢሩ? ውህደት ኣብ ኣሰራርሓ ፈጢሩ፣ ምውህሃድ ፈጢሩ። ብቦታ፣ ብመሬት፣ ብተፈላለየ ንልኡላውነት ዝምልከት ጉዳይ ዘይኮነ፣ ኣብ ልዕሌና ኩናት እንድሕር ተኣዊጁ ኣሎ፣ ናይ ግድን ንሕና ሕርያና ኣይኮነን እቲ ኩናት፣ ግን ሓቢርና ክንሰርሕ የድልየና። ሓቢርና ክንሰርሕ ነዚ ክንምክቶ፣ እዞም ሰባት እዚኣቶም ብተደጋጋሚ ከምዚ ዝኣመሰለ ዕንደራ ካብ ሓደ ናብ ካልእ፣ ካብ ካልእ ናብ ሳልሳይ ክሰጋገሩ እውን ዕድል ክንህቦም የብልናን። ሰላምን ቅሳነትን ኣብዚ መሬት ክመጽእ ክእል ኣለዎ። ኣብዚ ከባቢ እውን ቅሳነት ክረጋገጽ ምእንቲ እዚ ዕንደራታት እዚ ክእደብ ክኽእል ኣለዎ። ዝተገብረ ናይ ኣሰራርሓ ለውጢ መሰረታዊ ኣበርክቶ ነይርዎ ኢልካ ክትዛረብ ትኽእል። ሕጂ ንድሕሪት ክጥመት ከሎ እምበኣር፣ እቲ ንሳቶም ወጢኖሞ ዘለዉ፣ ኣውፂኦሞ ዘለዉ፣ ክሳብ እቲ ናይ ዝደቐቐ ዝርዝራት ኣብ ኢድና ስለ ዘለና፣ ንዕኡ ክንምክተሉ ንኽእል ምድላዋት ክንገብር እውን ከጸግመና ይኽእልን እዩ። ምኽንያቱ ንሳቶም እዮም እቲ ሕርያ፣ በየን የጥቅዑ፣ ናበይ የጥቅዑ፣ እንታይ ይገብሩ፣ ክንደይ ሰብ ኣለዎም፣ ክንደይ እንታይ ክብሉ፣ ወዲኦሞ ስለ ዝኾኑ። ጽናሕ ቁሩብ ግዜ ከይዳ ወሰና ዳርጋ 6 ወርሒ ቢላ ከይዳ ኢልና ክንዛረብ ንኽእል ኢና። ንዓና ግን ብናህና ኣረኣእያ እዚኣ ሳልሰይቲ ዕድል እያ፣ ከተምልጥ የብላን፣ ክትኩለፍ እውን የብላን። ምእንቲ ንሕና ሰላም ርግኣት ክንረክብ፣ እቲ ከባቢ እቲ ዞባ እውን ርግኣት ክረክብ፣ ንሳቶም እውን ክእደቡ ክእሉ ኣለዎም። እንተዘየሎ መመሊሱ ናብ ዕንደራ ዝድርኾም ኩነታት እናተቐልቀለ እንድሕር መጺኡ፣ ህውከት መወዳእታ ዘይብሉ ክኸውን ስለ ዝኾነ ክእረቡ እውን ይኽእሉ ኣለዎም። ዓቕሞም ከኣ ኣይፈልጡን እዮም። ዓቕሞም ፈጺሞም ኣይፈልጡን እዮም። ዝሓስብዎን ዘብልዎን ፋንታዝያ እዩ። እቶም ዘማኽርዎምን ዝእዝዝዎምን ካብኦም ይጎዱ። ናይ ዋሽንግቶን ጃንዳ መመጽያት በዚ ትገብር፣ ኣብዚ ከባቢ ዘለዉ ተኸተልቶም ሰዓብቶም ዘለዉ ጉያ ጉያ ዝብሉ ምስኣቶም ኣለዉ። ግን ኣብቲ ከባቢ ኩነታት ዘሎ ዝፈልጥዎ የለን። ገምጋሞም ፈጺምካ እዚ ክትብሎ ትኽእልን ኢኻ። ስለዚ እዚኣ ናይ መወዳእታን ወሳኒትን እያ ኢሎም ከብሉ ከለዉ ብውሽጦም ስለ ዝኣመኑሉ እዩ። እምበኣር እዚኣ ናይ መወዳእታን ወሳኒትን ትበሃል ዘላ ንዓታቶም ከዓ መምሃሪት ክትከውን ኣለዋ። ናይ ብሓቂ ሰላም ከተምፅእ፣ ኩናት ዝበሃል መዕፀዊ ክትገብረሉ እንድሕር ኮንካ እቲ መደባቶም ክውዳእ ክእል ኣለዎ። እቲ ባይታ ዝነበረ ምዕባሌታት ተመሊስካ ክትሪኦ ከለኻ እውን ናይ ብሓቂ ድራማቲካዊ እዩ ነይሩ። እቲ ናታቶም ተገብረ ምድላዋት ዘይኮነ፣ እቲ በንጻሩ ንጸረ መጥቃዕትን ንምክልኻልን ተገብረ ምድላዋት ካብቲ ተመክሮ ተኸስበ ኣተሓሳስባን ኣካያይዳን ኣወዳድባን ኣብ ግምት ኣቲኻ ግዜ እውን ኣይወሰደን። ግዜ ወሰደን፣ ምኽንያቱ እቲ ቅልጣፈ ንገዛእ ርእሱ ምስቲ ዝወረደ ክሳራ ኣብ ልዕሊ ናይ ወያነ ሰራዊት እዚኡ ክትብሎ ኣይትኽእል ኢና። ኣብ ውሽጢ ሰለስተ ሰሙን ዘይኣክል ግዜ ኩላታ መሪሕነት ናይ ጃንዳ ክትበኪ እያ ጀሚራ። ክትሃድም እያ ትቀራረብ ነይራ። ምኽንያቱ እቲ ምዕባሌታት ኣዝዩ ቅልጡፍን ሓያልን እዩ ነይሩ። እቲ ጭንቀት ግን ናይ ጃንዳ ኣይኮነን ነይሩ። ጭንቀት ናይ ዋሽንግተን ጃንዳ እዩ ነይሩ። እንታይ ንገብር፣ እንታይ ንገብር? ኣድሕኑና፣ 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 ኣድሕኑና። ኣድሕኑና፣ ኣድሕኑና። ንወርሒ 10 ዕለት 24 ናይ ፕሪቶርያ ኣኼባ ክግበር እዩ ተባሂሉ ኣብ ጅቡቲ ዘሎ ሰራዊት ናይ ኣሜሪካ ነፋሪት ሰዲዱ መቐለ ተጻዒኑ ተባሂላ። ተላዘብቲ ናይ መቐለ ጅቡቲ ዓሊቦም፣ ካብ ጅቡቲ ብኻልእ ነፋሪት ገይሮም ፕሪቶርያ ኸይዶም። ፕሪቶርያ ኸይዶም እዚኣ ወረቐት እዚኣ ፈርሙዋ ተባሂሎም። ናይ ዋሽንግተን ጃንዳ እያ ኩሉ ወዲኣቶ። ላዕሊ መጎልበቢ ብዋሳንጀ በዚ ኣሎ፣ ኡሁሩ በዚ ኣሎ፣ ሓደ ኣሎ፣ ኣፍሪካን ዩኒየን ኣሎ፣ ገለ ወረቐት ተወዲኡ ፈርም ተባሂሎም ፈሪሞም። ካልእ ኣማራጺ የለን። እዚኣ ሕጂ ናይ ምኹላፍ ታክቲክ እየ ዝብላ ኣነ። ካብ ሽረ ንኣኽሱም፣ ንዓድዋ፣ ዓዲግራት፣ መቐለ ኢልካ ናይ ጂኦግራፊ ትዛረብ ትኽእል ኢኻ፣ ግን ብኣጠቓላሊ ነቲ ዝወጠንዎ ዕንደራ ኣብ ኣዝዩ ሓደገኛ ኩነታት ስለ ዘእተዎም ክኸልፍዎ ኣለዎም ብዝኾነ መንገዲ። ጃንዳ ናይ ወያነ ኸዓ ክትኮልፍ ኣይትኽእልን። ኣብ ጀካ ምጥራዕ፣ ኣድሕኑና፣ ኣገላግሉና እንተ ዘይኮይኑ ባዕላ ጃንዳ ክትገብሮ ትኽእል የብላን። እቲኣቶም ግን ኣይደንጎዩን። ጉያ፣ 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 ጉያ። ስለምንታይ ፕሪቶርያ? ስለምንታይ ኣብ ካልእ ቦታ ዘይኸውን? ዳሕራይ ስለምንታይ ኣብ ናይሮቢ? ስለምንታይ፣ ስለምንታይ ኢልካ ብዙሕ ሕቶታት ትሓትት ትኽእል ኢኻ። ሰዓቱ ምስ ኣኸለ ክንገር ይኽእል እዩ ንሱ። እታ መወዳእታ ግን ጠፋእና ምስ ኮነ ጠፍኡ፣ ስለዚ ነድሕኖም ነገላግሎም ተባሂሉ እዛ ናይ ጅቡቲ ኦፐሬሽን መፅያ። ካብኣ ተተፃዒኖም ገሊኦም ንካምፓላ ከይዶም፣ ገሊኦም ንፕሪቶርያ ከይዶም ፈርም ተባሂሎም ወረቐት ፈሪሞም። ሰላም ሰላም ተባሂሉ ተኣዊጁ ፅቡቕ። ናይ ምኹላፍ ኣይኮነን ዘሎ እቲ ሕቶ። እንተ ደኣ ናይ ብሓቂ ኣፅዋሮም ከረክቡ ኮይኖም፣ ኣብ መዓስከራት ክኣትዉ እንድሕር ኮይኖም፣ ናይ ግድን ኣይኮነን ክውዳእ ኣለዎ እቲ መስርሕ። ንርኢ ከመይ ከም ዝትግበር። ፕሪቶርያ ተባሂሉ ድሕሪኡ ሕጂ እቲ ናይ ጃንዳ ዋሽንግተን ሽጣራ እንታይ እዩ? ከም ብሓድሽ ንዓኣቶም ካብቲ ዝኣተውዎ ገደል ኣውፂእኻ ከም ንዓኣቶም መገላበጢ መተዓፃፀፊ ዝኸውን ሃዋህው ትፈጥር። ቀስ ብቀስ ከዓ ንእግሪ መንገድኻ ተጣዕመካ እውን ካልእ ሓድሽ ውድን ክትገብር ትኽእል ኢኻ። ንዓና ብወገና ብዙሕ ዘሰክፍ ነገር ኣይነበረን። ስምምዕ ተፈሪሙ ፅቡቕ በቲ ተገይሩ ዘሎ እቲ ስምምዕ ይተግበር። ከይተተግበረ እዝን እትን ኢልና ክንዛረብ እውን ኣይንኽእልን ኢና። ይተግበር፣ ኣብ ትግባረ ንሪኦ። ኣመለኛ ግን ጉዳዩ ስለ ዘይገድፍ ተገሪህና ዝህሉ ተወዲኡ ተወዲኡ ኢልና ንዛረብ ኣይንኽእልን ኢና። ፕሪቶርያ ተፈሪሙ ናይሮቢ መፂኡ ድሕሪኡ ከምዚ ኢሎም ከምዚ ኢሎም ኢልካ ዝዛረብ ኣይትኽእልን። ሕጂ እቲ ሓድሽ ታክቲክ እንታይ እዩ? ሰላም ኣምፂና ንሕና፣ ከመይ ዝመሰለ ሰላም ኣምፂና ኣለና፣ ስለ ተጋደልና፣ ስለ ደበልና፣ ስለ ዝፈጠርና፣ ሓሶትን ጃህራን ሸጠፍን ትብሎ ይትኽእል ኢና። ኣብ መንጎ ግን ነቲ ትግባረ ዝጎትት መመኽነይታታት ወይ ምስምሳት ክመፅእ ኣለዎ። ኩሉ ዓይነት ምስምሳት ካብታ ተተግበረትላ ሰዓት ጀሚራ ደሓን ብኣማኸርቲ ናይ ጃንዳ ዋሽንግተን እዩ ፈርምዋ ተባሂሎም ምስ ፈረምዋ ጥራይ ዘይኮነ ድሕሪኡ ንዝመፅእ ሸጠፍ ከመይ ጌርካ ባይታ ትፈጥረሉ። እወ፣ ኤርትራ ኣይወፀትን፣ ኤርትራ ኣላ፣ ኤርትራ ሰብ ትቐትል ኣላ፣ ኤርትራ ትዘምት ኣላ፣ ኤርትራ ተብል ኣላ። መማሳመሲ መደናጎይ ማለት እዩ። ነቲ መስርሕ ናይ ምትግባር ምምጣጥ፣ ኣብ ምምጣጥ ክፍጠር ዝኽእል ዕልቕልቕ ንዕኡ ተጠቒምካ ከመይ ጌርካ ሓድሽ ውጥን ተምፅእ ንቡር እዩ። ኣብ ናይ ዋሽንግተን ጃንዳታት ኣተሓሳስባ ኣብ ካልእ ዓለማት ከድካ ተሪኢኻ ይልክዕ ዘይትፈልጦ ምዕባሌታት እንድሕር መፂኡ ክሳብ ትፈልጦ ተሓቑኖ ዕግርግር ትፈጥር። ኣብ ውሽጢ እቲ ዕግርግር ግዜ ትመጥጥ፣ ኣብ ውሽጢ እተመጠ ግዜ ከዓ ውጥንካ ተመሓየሽ። ያታ ሩል ናይ ፀወታ ናቶም ዲፕሎማሲ ገለመለ ዝብሎ። ሕጂ ኣእዛንካ ዘፅምም እዩ። ዘመተ እዚ እዩ ክትብሎ ኣይትኽእልን ኢና። ኖ፣ ኖ፣ ናይ ወልቃይት ኣሎ፣ በዚ ኣሎ፣ ናይ ከምዚ፣ በዚ እዮም እዚኦም ኣይወፁን፣ እዚኦም ከምዚ የበሉ፣ እዚኦም ዝካየድ ዘሎ ክሳብ ትማሊ፣ ቅድሚ ትማሊ፣ ሎሚ፣ ድሕሪ ፅባሕ እውን ዝመፅእ ዘመተ ንሳ እንታይ እዩ? ኣብ ክንዲ ዝትግበር ካልእ መማራፂ ኸ የለን፣ ካልእ መማረፂ የለን። ኣብ ካልእ ሳልሳይ፣ ኣብ ራብዓይ መደብ ክእቶ እንድሕር ኮይኑ፣ ምናልባሽ ኣይፍለጥን እዩ። በዓል ኣመል ኣመሉ ይገድፍን ኢልካ ከተብል ትኽእል ኢኻ፣ ግን ናብ ከምኡ ዘኽይድ ኩነታት እውን የለን ንገዛእ ርእሱ። ሕጂ ካልእ ሓድሽ ወዲብካ ሓይሊ፣ መመኽነይታታት ፈጢርካ ዛረብ፣ መዓልቱ ምስ ኣኸለ ንዛረበሉ። ሕጂ ግን ኣብዛ ዘለናያ እንታይ ኢና ንዕዘብ፣ ንከታተል። እቲ ተገይሩ ዘሎ ስምምዕ ይተግበር ኣይተግበር ተሃዊኽና ንፈርዶ ብይን የለን። ብግብሪ ኣብ ባይታ እናተተግበረ ክንሪአና መዓልቲ መዓልቲ ዝውሰኽ ዘሎ ሓድሽ። ኣብ መወዳእታ ግን እንታይ እዩ? ሳላ እዚ ዝተገብረ ዓቕልን ዝተኻየደ ጸረ መጥቃዕትታትን ኣብ ዝሓሸ ቦታ ኣለና ሕጂ ኢልካ ክትዛረብ ትኽእል። ኣመሎም ገድፉ እዮም፣ ንሳቶም ክቕይርዎ እዮም፣ ከምዚ ከብልዎ እዮም ኣይትብል። ግን እዚኣ ናይ ትማሊ ምሂራቶም ክትከውን ትኽእል ኣለዋ። ቀሊል ነገር ኣይኮነን። ክንደይ 100,000 ሞይቱ ኣሎ፣ ክንደይ ተወጊኡ ኣሎ፣ ኣበይ ኣሎ፣ ከምዚ ዓይነት ነገር ኣብ ዝኾነ ኲናት ክትርኢ ትኽእል ኢኻ። ምናልባት ዝፈልጥዎ ጸብጻባቶም ከውፅኡ ክእሉ ጽባሕ ንግሆ፣ ግን እዚ ዕንደራ እዚ ፈጢርዎ ዘሎ ዕንወት፣ ኣውፂእዎ ዘሎ ክሳራ፣ እዚ ኢልካ ክትመጎተሉ እውን ዝከኣል ኣይኮነን። እዚ ገበን እዩ። ዕላማ ዘይብሉ ኲናት ኣዊጅካ ወራር፣ መጥቃዕቲ ንዘይምልከቶ መስኪን ህዝቢ ኣብቲ ገደል ኣቲኻ፣ እዚ ኩሉ ክሳራን ዕድላትን ኣጥፊእካ፣ ኣብ መወዳእታ ዝሕተት ሰብ የለን። ካብኡ ትሃድም፣ ጉልባብ ተምጽእ፣ ከምዚ ገይሮም ዓሚጾም፣ ዘሚቶም፣ መዓል፣ ከምኡ ዝበሃል ነገር የለን። ሓደ መዓልቲ ሕቶ ክመጽእ ክእል ኣለዎ። ምጽብጻብ ክህሉ ክእል ኣለዎ። ከምዚ ዝኣመሰለ ዕንደራ፣ 30 ዓመታት ዝኣክል ንህዝቢ ኢትዮጵያ ብኤትኒክን ብካልእን ፈታቲንካ ኣብ ዕንወት ኣምሪሕካዮ። ዝጠፍአ ዕድል ጸወታ ኣይኮነን። ኣብዚ ዞባ እተፈጥረ ጸገማት መወዳእታ የብሉን። እዚ ትማሊ ጥራይ ብሰለስተ ዙርያ ተኻየደ ዕንወት፣ እዚ ናይ መወዳእታ ደሚርካ ክትሪኦ ከለኻ፣ በየናይ ከተመኽንዮ ትኽእል? እንታይ ትብል ትኽእል? ኣነ ሕጂ ተመሊሰ ኣብታ ቀላል ሕቶ እያ። ስለምንታይ ኲናት ኣብ መወዳእታ? ንምንታይ ኢኻ ኲናት ትገብር ዘለኻ? በየናይ ፖለቲካዊ መጎት ተመኽንየሉ ትኽእል? ዋላ ኣብ ናቶም ቦታ ኮፍ ኢልካ እውን ንምንታይ እዩ እዚ ኲናት እዚ ዘድሊ? ስለምንታይ የካይድዎ ኣለዉ? እንታይ እዩ እቲ ዕላማ መወዳእታ ክውቃዕ ዝድለ ዘሎ? ናይ ኣሰሰይቶም፣ እቶም ኣሸቀልቶም ዕላማ ኣብዚ ከባቢ ዘለዎም ኣጀንዳ ዞባዊ፣ ዓለማዊ ዝበሃል ንዕኡ ፕሮሞት ገብሩ ምእንቲ መጋበርያታት ሃሰስ እናበሉ ኣሸቀልቲ እናኣገልገሉ ይሰርሑ ትብል ትኽእል ኢኻ። ዓበይቲ መግለጺታት እዩ። ብዝርዝር ግን ኣብ ከምዚ ዝኣመሰለ ኩነታት ንምንታይ፣ ንምንታይ እቲ ኣጀንዳ ኣይተቐየረን? ጃንዳ ናይ ዋሽንግተን ሕጉስቲ ኣይኮነትን በዚ ዘሎ ኩነታት። ስለዚ ቀጻሊ ሽግር ክትፈጥር ኣለዋ። ተተረኽበት ከም ወያነ ጃንዳ ጽቡቕ፣ ተዘይተረኽበ ካልእ ጃንዳ ከማን ከተምጽእ ክትክእል ኣለካ። ምኽንያቱ በዚ ዝቕሰን ነገር የለን። ሕጂ ከኣ እቲ ዓለማዊ ኩነታት እውን ንገዛእ ርእሱ ነቲ ሻቕሎት እናዛየዶ እናጋዋሖ ይኸይድ ስለ ዘሎ ቅሳነት ክረኽቡ ድዮም? ተወዲኣ እዚኣ ኣኺላ ጌም ኦቨር ኢሉ ተባሂሉ ካልኣይ ሳልሳይ ጌም ተቢሉ ጠላዕ እውን ደው ኢልካ ተብላ። ኣነ ከምዚ ናይ ትማሊ ሳልሳይ ዕንደራ ናይ ጃንዳ ምስ ሸቀልታ ኣብ ኣእምሮኻ እውን ክትቅበሎ ኣይትኽእልን ኢኻ። ግጉይ ግምታት፣ ግጉይ ቅመራ ክህሉ ይኽእል እዩ። ብዙሕ ነገራት ከተምጽእ ትኽእል ኢኻ። ሚስካልኩሌት ክገብር ይኽእል ሓደ ሰብ። ብምግናን ዓቕሙ የጋንን፣ ናቱ ዕድላት የጋንን፣ ነቲ ከጥቅዖ ዝደሊ ከኣ የናእሶ፣ ዓቕሙ እንተኣትብሎ ገብር፣ ኣብ መንጎ ሚዛን ናባይ ገጹ እዩ ዝኸይድ፣ ስለዚ ዝኾነ ነገር ክገብር ይኽእል እየ፣ ረጊጸ ክኸይድ ይኽእል እየ ዝብል ኣተሓሳስባታት ክመጾ ይኽእል። ግን ብግብሪ ከምዚ ዝኣመሰለ ክሳራ ምስ መጸ ዶብ ክትብል ክትክእል ኣለካ። ሕጂ እዚአን ሰለስተ ዕንደራታት ናይ ወያነን ኣሸቀልታን እንታይ እዩ ቦተአን ኣብ መቓን ናይዚ ዝሓለፈ 30 ዓመታት እውን ዋላ እንድሕር ሕጂ ዝመጽእ ኢልካ ክትዛረብ ትኽእል። ሕጂ ኣተሓሳስብኦም ክቕይሩ ድዮም? ነዚ ኣብ ፕሬቶርያ ኣብ ናይሮቢ እተገብረ ውዕል ብግብሪ ኣብ ባይታ ኣተግቢሮም ቀሲኖም ክሓድሩ ድዮም ድሒልካ ከምኡ ዝበሃል ነገር የለን። ምናልባት ክሃድሙ ይኾኑ። ዝሃድም ሃድም ዘብል የብል። ምኽንያቱ ደሓር እውን መጸ ኢና እቲ ርእስቲ። ከምዚ ዝኣመሰለ ካልኣይ ጸወታ ክጻወትሉ ዝኽእሉ ባይታ ኣብ ትግራይ የለን። ቀደሙ እውን ኣይነበረን። ብዝተፈላለየ ምኽንያታት፣ ሓንሳእ ናይ ትምክሕቲ መመኽነይታ ተምጽእ፣ ሓንሳእ ናይ ገለ ተምጽእ፣ ብዝተፈላለየ ምናልባት ክሰርሕ ይኽእል ይኸውን። እዚኣ ናይ መወዳእታ ናይ ትማሊ ግን ዓባይ ትምህርቲ እያ። ዓባይ ትምህርቲ ከኣ ነቲ ተገፊዑ ኣብ ዘይምልከቶን ዘየድልዮን ኲናት ዝኣተወ ህዝቢ ኣውሪዱ ዘሎ ከሳራ ብዝኾነ ይኹን መለክዒ ምስ ካልእ ከባቢ ከተወዳድሮ እዚ ንገዛእ ርእሱ ቀሊል ኣይኮነን። እቲ ክሳራ ግን ክሳራ እዩ። ተሓታትነት ክህልዎ ኣለዎ፣ ተጸባጻብነት ክህልዎ ኣለዎ። ከም ኣብነት እውን ድሕሪ ሕጂ ከምኡ ዝኣመሰለ ዕንደራ ከይድገም ምእንቲ፣ እቲ ብኣካል ዝግበር ምድላዋት ካልእ ነገር እዩ። እቲ ሓፈሻዊ መረዳእታ ግን ናብኡ ገጹ ክኸይድ ክኽእል ኣለዎ። ነዚ ሕጂ ናብ ገጂፍ መቓን ከእትወና ምእንቲ ኣብ ኮንቴክስት ክንሪኦ ክንክእል ኣለና። ነተን ፍጻሜታት በብሓደ በብሓደ ወሲድካ ጥራይ ኣይኮንካን ትርእየን። እንታይ እዩ እዚ ኩሉ ዘድሊ? ስለምንታይ እዚ ኩሉ የድሊ? ብናህና ወገን ድሕሪ መጺኻ ኣይርብርቡን ድዮም? 80 ዓመታት ከትዕቡና ከምዚ ዝኣመሰለ ነገር፣ ደይንደልዮ ኲናት ክእውጁልና፣ ደይንደልዮ ኲናት ክእውጁልና፣ ከም ሰባት ከም ህዝቢ ብሰላም ክንነብር ኣይፍቀደልናን። ናቶም ፍቓድ ንሓተሉ ምኽንያት የለን፣ ግን ከም ዝኾነ ህዝቢ መሰል ኣለዎ። ካብ ስትራቴጂያዊ ረብሓታትና ኣይተገልግልን እያ ዝብሉና ክሳብ ሎሚ ዝእውጅዎ ተኸታታሊ፣ ተኸታታሊ፣ ተኸታታሊ ኲናት እንታይ እዩ መጎቱ መወዳእታ? ስለምንታይ? እቲ ተደጋጋሚ ፍሽለቶም ከ ኣይምህሮምን ድዩ ትምህርቲ? ካብኡ ዝመሃር ነገር የለን፣ ኣይቅየርን። ዝሑል ኲናት ተወዲኡ፣ እንኮ ቆጽራዊ ኲናት መጺኡ፣ ከምዚ ቢሉ፣ ኣተሓሳስባ ስለ ዘይቅይር ዳሕራይ ክንመጾ ኢና። ብፍላይ ኣብዚአን ሰለስተ ናይ መወዳእታ ፈተነታት ግን ብናያና ኣጠማምታ ኲናት ተወዲኡ እዩ። ጌም ኦቨር። ስቕ ኢልካ ብዛዕጎል ዝዝረብ ዘረባ ኣይኮነን። ተወዲኡ፣ ተወዲኡ ነይሩ። ግን ጠፈሸ ደላል ኣብ መወዳእታ መጣልዒ ረክብ እየ እናበለ ካብዝን ካብትን እናሸምጠጠ እናተለቅሐ ከማን ክጻወት ስለ ዝኽእል እዚአን ሰለስተ ፈተነታት ፈቲኖም። ዓቕሊ ጌርና ኸዓ ዝግባኣና ናይ ምክልኻል ተኣኻትሎ ከይድና። ከምዚ ክመጽእ ኣይክእልን ኢልና ክንምጉት ኣይንኽእልን ኣብዚ እዋን እዚ። ባባ ሓንጎሎም ኣቲና እዝን እዝን ኢልና ክንእርም ኣይንኽእልን ኢና። ምኽንያቱ ንዕኡ ዝድርኽ ረቋሒታት ናቶም ናይቶም ኣገልገልትን ከደምትን በቲ ሓደ ወገን ናይቶም ዘሸቅሉን ዝኸፍሉን ክቕየር እዩ። እዘን ውሕስነት ኣለና ኢልና ክንዛረብ ኣይንኽእል። ግን ዓብዪ ትምህርቲ እተኸስበሉ ተመክሮ እዩ ነይሩ። ሰለስቲኡ ደሚርካ ክትሪኦ ከለኻ። ልዕሊ ኩሉ ኸዓ ምስ እቲ ፈደራል ሰራዊት ከም ሓደ ኣካል ኮይንና ስለ ዝሰራሕና ዓቢ ተመክሮ ቀሲምናሉ፣ ዓቢ ትምህርቲ ቀሲምናሉ። ኣብዚ ዞባ እዚ ሰላም ንምህናጽ እውን ጽቡቕ ተመክሮታት ተለቓቒሕና ኣለና ክንብል ንኽእል። እዚኣ ግን ዓባይ ሕማም ርእሲ እያ ንዓታቶም፣ መርዘን እያ እዚኣ። ኣብ መንጎ ኤርትራን ኢትዮጵያን ሰላም ክመጽእ ክተዓረቕ ኢልካ ኣብ ሓንጎሎም ኣብቲ ታይም እውን ኣይመጽእ። ከመይ ገይሮም የጣቕሱ፣ ከመይ ገይሮም የናቑቱ፣ ከመይ ገይሮም ነቲ ጉዳይ ዘርግዎ፣ ደቂሶም ክሓድሩ እዮም ኢልካ ኣይትሕሰብ። ከመይ ጌርካ ኤርትራን ኢትዮጵያን ተባእስ፣ ንዕኡ ኣብቲ ዞባ ዝህልዎ ጽልዋ ኸዓ ንኻልእ ጉዳያት መጣልዒ ክኸውን፣ ሶማል፣ ሱዳን፣ ደቡብ ሱዳን፣ ድላይካ ተጻውተሎ። እዚኣ ንዓታቶም ዓባይ ብድሆ እያ፣ ታሪኻዊት ብድሆ እያ ዝብል ኣነ። እዚ ዝሓለፈ 80 ዓመታት ብተፈላለየ መንገዲ፣ ብተፈላለየ ኣእዳው እናቐያየሩ ተጻዊቶምላ እታ ኲናት። እዚኣ ኲናት ናይ ኤርትራን ኢትዮጵያን ንዓታቶም ኣብዚ ከባቢ ዘለዋ ኣገልግሎት መወዳእታ የብላን። ን80 ዓመታት ዝሰርሕሉ ሕማም ወይ ወልፊ ጽባሕ ድሕሪ ጽባሕ ቀይርዎም ኢልካ ጽበ ኣይትኽእልን ኢኻ። ብኡ ሰንኪ ዝኽፈል ዘሎ ዕዳ ግን መወዳእታ የብሉን። ኣብዚኣ ናይ ትማሊ ናይ ሰለስተ ዕንደራታት ጥራይ ተፈጥረ ክሳራ እዚ ኢልካ እውን ክትግምቶ ኣይትኽእልን ኢኻ። ደሚርካ ንድሕሪት ደሚርካ ክትሪኦ ከለኻ እውን ቀሊል ኣይኮነን። ስለዚ እንታይ ተማሂርና ካብዘን ሰለስተ ዕንደራታት እዚኣተን? ዝርዝራት ናይቲ ዝተኻየደ ፍጻሜታት ሓደ ብሓደ ክትብሎ ነቲ ገጂፍ ስእሊ ስለ ዘየርእየካ፣ እዚ ዓቢ ተመክሮ እዩ። ዓቢ ትምህርቲ ተወሲድሉ ኣሎ። ኣብ መቓን ኣቲና ንሪኦ፣ ንድሕሪ ሕጂ ግን እንታይ እንታይ ክመጽእ ይኽእል እውን ክንግምት ኣየጸግመናን እዩ። እታ ክንግምታ ንኽእል ከምዛ ጠቕሳ ዝጸናሕኩ፣ እዚ ሕጂ ዘካይድዎ ዘለዉ። ሕጊግ እናበልካ ፈጺምካ በዝን በትን ዝተፈላለየ ምኽንያታት ምስምሳት ኣምጽእ ኣብ መንጎ ኤርትራን ኢትዮጵያን ኲናት ክትፈጥር ኣለካ፣ ከተጣቑስ ኣለካ። ካልእ ስራሕ የለን። ብምሉእ ናታቶም ማኪና ናይ ፕሮፓጋንዳ ካልእ እንታይ ስራሕ ኣለዎ እንተኢልካ ካልእ ስራሕ የለን። በዚኣ ከምዚኣ ከምዚኣ ከመይ ጌርካ ትምህዝ፣ ከመይ ጌርካ ነተን ጉዳያት ተጋውሐን፣ ከመይ ጌርካ ሓደ ፍሬም ትፈጥር፣ ንዕኡ ከመይ ጌርካ ናብ ቀጻሊ መደባትካ ትጥቀመሉ። ንዓና ግን እዚ ሳልሳይ ዙርያ ናይ ወያነ ወራርን ዕንደራን ኣብቂዑ ተወዲኡ እዩ። ግን ካብ ዝሓለፈ ዝዓበየ ትምህርቲ ተኸስበሉ እዩ ኢልና ክንዛረብ ንኽእል። ምኽንያቱ ኣሃዛት ኣለና ኢልና ንሕና ኣይንዛረብን ኢና፣ ግን ኣብቲ ኲናት ዝጠፍአ ሰብ ብ10,000፣ ብ5,000 ኢልካ ዝግመት፣ ብማእታት ኣሽሓት ዝቁጸር እዩ። ከምዚ ዝኣመሰለ ክሳራ ከኣ ሎሚ ማለሽ ግዜኡ ኣይኮነን፣ ግን ሰዓቱ ምስ ኣኸለ ተሓታትነቱ ክረጋገጽ ክኽእል ኣለዎ። ስለምንታይ፣ ስለምንታይ ኢልካ ተመሊስካ ንድሕሪት ኣብዚ ከመይ ጌርና ኣቲና፣ ስለምንታይ እቶም ኣብኡ ዘእተዉናን ናብኡ ዝደፍኡናን ናብኡ ዝደረኹናን መሳርሒኦም ኣብዚ ጉዳይ እዚ ዝገበሩ ክሕተትሉ ክኽእሉ ኣለዎም። ምኽንያቱ ዞባዊ ርግኣት፣ ዞባዊ ሰላም ክመጽእ እንድሕር ኮይኑ፣ ነዝን ከምዚ ዝኣመሰለ ፍጻሜታት እናሓለፍካዮ ትኸይድ። ንምድንጋር ኢሎም ዘካይድዎ ዝተፈላለየ ዘመተታት ዓይንና ክዓብሰና ኣይክእልን እዩ። ኪንኡ ክንጥምት ንኽእል ኢና። ነዚታት ከደናግረና ዝኽእል የብሉን። እዚ ወዲ ከምዚ እዩ። ምናልባት እታ ቀንዲ ዕላማ ከድካ፣ ከድካ፣ ከድካ ከመይ ጌርካ ተጣቑስ ስለ ዝኾነት፣ ዝግባኣና ኣበርክቶ ጌርናሉ ኢና። ናይ ትማሊ ናይዘን ሰለስተ ስርሒታት ጥራይ ዘይኮነ፣ ዓመታት ተቓለስናዮ ቃልሲ ኣብዚ ከባቢ ሰላም ክመጽእ፣ ቅድም ቀዳድም ኣብ መንጎ ህዝቢ ኢትዮጵያን ህዝቢ ኤርትራን ሰላም ክመጽእ ክእል ኣለዎ። ናቱ ጽልዋ እቲ ከባቢ ከኣ ቀሊል ኣይኮነን። ነዚኣ ንምዝራግ ዝግበር ፈተነታት ንኤርትራን ንኢትዮጵያን ጥራይ ጠመተ ኣይኮነን። ነዚ ከባቢ ብምሉኡ ንምዝራግ ተባሂሉ ዝኸይድ ስለ ዝኾነ፣ ንሕና መኸተና ክገፍሕ ክእል ኣለዎ። ክንምክተሉ እንኽእል ባይታ ከነግፍሖ ክንክእል ኣለና። ንቕሓት ማዕሪኡ ክገፍሕ ክእል ኣለዎ። ካብዚ ናይ ትማሊ ሰለስተ ዕንደራታት ተቐሲሙ ዘሎ ትምህርቲ ከኣ ቀሊል ስለ ዘይኮነ ማለት እዩ። ሕጂ ንኸምዚ ምናልባት ኣብ ምስናድን ኣብ ምዝርዛር ናይቲ ፍጻሜታትን ከም መምሃሪ ንድሕሪ ሕጂ ከይድገም ከም ዝኣመሰለ ዕንደራ ዝግባእ ምድላዋት ክንግበረሉ ዘለዎ። ሕጂ እታ ሓሳብ ኣብኣ እያ ዘላ። መዓስ ብረቶም የረክቡ፣ መዓስ ኣብ መዓስከራት ኣትዉ፣ መዓስ ኣይኮነን። እዚ ዝርዝራት ናይ ፍጻመ ኣፈጻጽማ እዩ። እቲ ዋና ዕላማ ግን ከምዚ ዝኣመሰለ ካልኣይ ግዜ ከይድገም ምእንቲ ምድላዋት ክግበረሉ ጥራይ ዘይኮነስ፣ ንዕኡ ዝኸውን ባይታ እውን ክፍጠር ክኽእል ስለ ዘለዎ፣ ናይ ዝሓለፈ ሰለስተ ወራራት ዕድላት ዘይኮነ፣ ንቕድሚት ናበይ ኢና ንኸይድ ዘለና፣ ሕጂ ንሰርሓሉ ዘለና ጉዳይ እዩ። ብዙሕ ሓድሽ ኣስኮላታት ኣየድልየናን እዩ። ዝኣኽለና ተማሂርና ስለ ዘለና ማለት። ብግብሪ ግን ከምዚ ዝኣመሰለ ከይድገም ጥራይ ዘይኮነ፣ ነቲ ክንሃንጾ ንደሊ ሰላም ናይ ክልቲኡ ህዝብታት ይኹን ናይዚ ዞባ ከመይ ከመይ ጌርና ንሰርሓሉ ብዛዕባኡ ክንሓስብ ክንክእል ኣለና። ነቲ ኲናታት ነትንትኖ ግዜና እውን ከነጥፍእ የብልናን። ተማሃርናዮ ተማሂርናዮ ስለ ዘለና ማለት እዩ። ጽቡቕ። ኣብዚ ልዕልካያ ዝጸናሕካ ርእስቲ ካብኡ ከይወጻእና፣ ኣብ ኢትዮጵያ ዘሎ ኩነታት ይኹን ብሓፈሻ ንኣህጉራውን ዞባውን ኩነታት ብቐንዱ ክጸሉ ዝጸንሐ ፖሊሲታት ኣሜሪካን መሻርኽቱን ኣብኡ ዝተሰረተ ሓንካሪ ምትእትታዋትን እዩ። እዚ ንዝሓለፈ ፍርቂ ዘመን ብፍላይ ድማ ኣብ ዳሕረዎት ሰለስተ ዕቑዳት ማለት ዲኬድስ ኣዕናዊ ዘራግን ግደ ከም ዝጸንሖ ኣየማትእን። ሎሚ ኣብ ርሱን ናይ መሰጋገሪ መድረኽ ከኣ ስርዓት ዋሽንግተን ሓድሽ ዝመጽእ 10 ዓመታት ዘገልግል ዝብሎ ናይ ኣህጉራዊ ድሕነት ስትራተጂ ሓንጺሱ ኣሎ። ካብዚ ሓድሽ ናይ ፖሊሲ መቓን እንታይ ለውጢ ክንጽበይ ንኽእል? ግሎባውን ዞባውን ጽልዋታቱን ከ እንታይ ክኸውን ይኽእል? ሕጂ ኣብቲ መሰረት ንመለስ። ኣብ ግዜ ዝሑል ኲናት ይኹን ቅድሚ ዝሑል ኲናት ወላ ድሕሪ ዝሑል ኲናት ኣብ ዓለም ሰላም ዘይርከብ ዘሎ፣ ርግኣት ዘይርከብ ዘሎ ጠንቁ መን እዩ? ስለምንታይ? እታ ሕቶ ኩሉ ግዜ ትመጽእ። ምኽንያቱ ወላ ነዚ ሓድሽ ኣውጺኦሞ ዘለዉ ሰነዳቶም ቋንቋታቱ፣ ቃላቱ እናቐያየሩ ነቲ ናይ ቀደም ኣተሓሳስባ ዘመሓይሽዎ ክመስሉ ኣብ መንጎ መስመራት ዝንበብ መልእኽትታት እናመሓላለፉ ኣዳልዮሞ ዘለዉ እንታይ ሓድሽ ኣለዎ? ደንበር ከቕይሩ እዮም፣ ክቕይሩ ከኽእሉ ድዮም ኢልካ ናብኡ ተመሊስካ እንድሕሪ ርኢኻዮ፣ መበቆል ናይ ባህሎምን ኣተሓሳስብኦምን ክቕየር ይኽእል ኢልካ ዝሕሰብ ነገር ኣይኮነን። ንምንታይ? ኣብ መወዳእታ ናይ ዝሑል ኲናት ነዚ እንኮ ቀጽራዊ ዝበሃል ዩኒፖላር ዝብልዎ ስርዓት ክንምህዝ ኢና ክብሉ ከለዉ ሓድሽ ሓሳባት ኣይመጸን። ኣብቲ ናይ ዝሑል ኲናት ዝነበረ ግዜ ኣብ መንጎ ብሶቭየት ዝምራሕ ዝነበረ ቀጽርን ኣብ መንጎኦምን ዝነበረ ምትህልላኽን ውድድርን በብተርጎምካ ክትትርጉሞ ትኽእል ኢኻ፣ ግን ናቱ ባህርያት ነይርዎ። እዚ ባህርያት እዚ ስለምንታይ እዩ ተቐይሩ? ንምንታይ ናብ ዓንዳሪ ዝኾነ ናይ ዩኒፖላር ወይ እንኮ ቀጽራዊ ኣተሓሳስባ መጺኦም? ንሱ ብ30 ዓመታት ዝፈጠሮ ጸገም ከ እንታይ እዩ? ንድሕሪ ሕጂ ከ ናበይ ገጾም ክኸዱ እዮም ኢልካ እንድሕር ርኢኻዮ፣ እታ መሰረታዊት ኣተሓሳስባ፣ ኣነ ዋላ ኣብዚ ናይ ትማሊ ናይ ሩስያ ናይ ካልእ ዘበረባ ምስ መጸ፣ ባህርያቶም እንታይ እዩ? ድሕሎም ንታሪኽ ንድሕሪት ተመሊስና ክንሪኦም ክንክእል ኣለና። እዚ ኣሜሪካ ዝበሃል ጂኦግራፍ ኣብኡ ዝነበሩ መበቆላውያን ኣለዉ ሎሚ? የለዉን። ኣጽርዮሞም ኣጥፊኦሞም። ኣብ ካናዳ ከምዚ ተረኺቡ ትማሊ፣ ኣብ ከምዚ ከምዚ ተረኺቡ፣ ኤትኒክ ወይ መበቆላውያን ዝበሃሉ ህዝብታት ጸኒቶም ድሒሎምኻ ኣብ ዝኸድዎ መሬት ኣብቲ ዘመን እቲ ነቲ መበቆላዊ ህዝቢ ተጽንቶ መሬቱ ክትወስድ ምእንቲ ምግባት እዩ። ከመይ ገይሩ ተኾስኪሱ ኣብ ኣሜሪካ እንድሒሎምኻ ኣጽርዮሞ ነቲ መበቆላዊ ዝበሃል ኣሎ የለን። ካልእ ምስ ሰኣኑ ብድራግን ብገለን ገይሮም ከማን በታቲኖሞ ኣሰሩ እውን ኣሎ ኢልካ ሎሚ ክትዛረብ መሬት ናይ መን እዩ? ዋናታቱ የለውን ኢልካ የለውን ጠፊኦም። ነቲ መሬት ከልምዕዎ ምስ ደለዩ እንታይ ገይሮም? ባሮት ኣድልይዎም። እዚ ኩሉ ባርያ ናይ ኣፍሪቃ ኣብ ኣትላንቲክ ጠሊቑ ዝተረፈን ብሕማም ዝጠፍአን ዘበለን ተራሪፍካ ሕጂ ዘሎ 20 ሚእታዊት ዝኸውን ጸሊም ኣሜሪካዊ ዝበሃል ባርያ እዩ ነይርዎ። ብኡ እዩ ሕርሻ ማዕቢሉ፣ ብኡ ባህሊ እዩ። ንክንደይ ዓመታት ከይዱ ባርነት ኣብ ኣሜሪካ ተኢሎምኻ እቶም ደበርዩ ነበሩ ወነንቲ ናይ ባርያ ዝበሃሉ ዕማኾ ገበቲ እዮም ነይሮም። እቲ ዝኮስኮስዎ ባህሊ ናይቲ ዳሕራይ ዝመፀ ስርዓት ዋላ ምስ ኢንዳስትሪያላይዜሽን ምስ መፀ ዝፈጠርዎ ካብ ደገ ዓቕሚ እናምፃኻ ባርያ ወይ ኣገልጋሊ እናምፃኻ ትሰርሕ። መሰረታዊ ናይ ኣተሓሳስብኦም ቃና ስስዐ እዩ። ደይ ናትካ ትወስድ፣ ትግብት፣ ናይ ካልኦት ጉልበት ትምዝምዝ የለን። እዚ ኖርም እዩ ናታቶም፣ ንቡር እዩ። ሎሚ እዚ 21 ክፍለ ዘመን ንሪኦ ዘለና ካብቲ ናይ 20 ክፍለ ዘመን ዝነበረ ካብ ናይ 19 ክፍለ ዘመን ብምንታይ ይፍለ? ኣሜሪካ እዮም እዚኣቶም እና ኣሜሪካ ኢልና ክንዛረቡ ኣይግባእን እዩ። ኣሜሪካ ህዝቢ ኣሜሪካ ማለት ኢና ንዛረብ ዘለና፣ መሬት ኣሜሪካ ኢልና ንዛረብ። እዞም ነዚ ዓለም ሰላም ከሊኦም ዘለዉ ግን ዕማኾ እዮም። በዝን በትን ግን ግዜ ዝሑል ኲናት ነይርዎም ተራ ዓብሊሎም፣ ዓብሊሎም፣ ዓብሊሎም ዝገበትዎ ገቢቶም፣ ዝጨፍለቕዎ ጨፍሊቖም፣ ቪየትናም፣ ዘይ ቪየትናም፣ ካልኦት ብዙሕ ኣብነታት ከተምጽእ ትኽእል ኢኻ። ባህሊ እዩ። ቃና ናይ ኣእምሮ እዩ። ካልእ ኣማራጺታት የለን። ከይድካ ትዘምት፣ ዘይናትካ ትወስድ፣ ተዚ ትጭልግም፣ ነቲ ተብል፣ ባህሊ እዩ። ኣብ ኣዕጽምቶም ዝሰረጸ ባህሊ እዩ። ብኡ ኣይቅይርን እዩ። ኣጋጣሚ ናይ ዝሑል ኲናት ጸገም ናቶም ጥራይ ኣይኮነን ነይሩ። ሶቭየት ዝበሃል ነበረ ቀጽሪ ንገዛእ ርእሱ ናቱ ጸገማት ስለ ዝነበሮ፣ ጎርባቸቭ መጽዩ፣ ፕሬስትሮይካ ኢሉ፣ ሓደ ኢሉ፣ ሓደ ኢሉ፣ ታቸር፣ ሬጋን ኣጣቕዖምሉ፣ ጣቕዖምሉ፣ ጎርቢ፣ ጎርቢ ኢሎሞ፣ ነታ ሕብረት ሶቭየት ዝበሃል ነበረት ፋሕፋሕ ኣቢልዋ። ኣስኪርዎም እዚ ንዓታቶም። እቲ ናይ ዩኒፖላር ዝበሃል ኣተሓሳስባ ካበይ እዮም ኣምፂኦምዎ? ስለምንታይ መፂኡ እንድሕር ኢልካ፣ ኣብቲ ናይ ኮልድ ዎር ዝነበረ መቓፅፅቲ ኣለና፣ መወዳድርቲ ኣለና፣ ሶቭየት፣ ናይ ሶቭየት ቀፅሪ ዝበሃል ነይሩ። ፋሕፋሕ ምስ በለ፣ ደጊም ዓለም ናህና እያ። ነዚ ዝመፅእ ዘሎ ክልተ ሰለስተ ወለዶታት ክንቆፃፀራ ኢና። ዝወዳደረና ክህሉ ይብሉን። ብቁጠባ ዝወዳደረና የለ፣ ብቴክኖሎጂ ዝወዳደረና ኣይክህሉን እዩ፣ ብወተሃደራዊ ሓይሊ ዝወዳደረና ኩሉ ክወዳደረና እንተፈተነ ከዓ ክንቅርቅሮ ኢና። እታ ኮንቴይንመንት ትበሃል ካብኡ እዮም ኣምፂኦማ እቲ ኣተሓሳስባ። እንታይ ማለት እዩ እንድሕር ኢልካ፣ መቐፀልታ ናይ ባህሎም እዩ። ናይ ፖለቲካዊ ባህሎምን ኣተሓሳስብኦምን ኣብ ዓለም ደረጃ፣ ኣብ ዓለም ሰላም የለን። ብምንታይ እንድሕር ተባሂልካ፣ ንሳቶም እዮም ጠንቂ ናይዚ ኩሉ ዕግርግራት። ኣብ መበል 20 ክፍለ ዘመን ይኹን ዋላ እዚ ሕጂ ዘለና። እቲ ዝኸፍአ ግን ምስ ምውዳእ ዝሑል ኲናት ዓሪፎም ኮፍ ኣይበሉን። ካላስ ዓለም ሒዝና ኢና፣ ስለዚ ሓፍ ክብል ዝፈተነ ክድቆስ እዩ ጥራይ። ተኻልእ ጸጋታት ናይ ዓለም ትዘምት፣ ንዓለም ከፋፊልካ ነንሓድሕዱ እናወቓዕካ ትገዝእ እብል። ሕጂ እዚ ሓድሽ ኣውፂኦሞ ዘሎ ሰነዳት እንታይ ሓድሽ ኣለዎ? ካብቲ ኣብ ዝሑል ኲናት ዝነበረ፣ ድሕሪ ዝሑል ኲናት ዘማዕበልዎ ናይ እንኮ ቀጽራዊ ዝበሃል ሕጂ ኮምፒቲሽን፣ ውድድር ዝበሃል ኣትዮም ኣለዉ። ኮምፒቲሽን ዝበሃል ኣይፈልጡን እዮም ንሳቶም። ኮምፒቲሽን ዝበሃል የለን። ዘረባ ትሽቅጠሉ፣ ከተጋግየሉ እንተዘይኮይኑ ዚሮ ሳም እዩ ናታቶም ኮምፒቲሽን። ዝወዳደረካ ንዓ ተወዳደረኒ ይብለካ፣ ትወዳደር እንድሕር ኮንካ ግን ሓንኲሉ የውድቐካ፣ ቅድመካ ምእንቲ። ውድድር ይብለካ ንዑ። ዚሮ ሳም። ሕጂ እዚ ጽሒፎሞ ዘለዉ ወረቓቕቲ ዋላ ሓንቲ መለስ ኣይብሉን፣ ዋላ ሓንቲ ሓድሽ ዘምጽሉ ይብሉን። ከመይ ገይሮም ነዛ ሕጂ 30 ዓመታት ፈቲኖም ዝፈሸለቶም ናይ እንኮ ቀጽራዊ ስርዓት ንዓኣ ከመይ ገይሮም መልክዕ ትሕዝዋ? ብግብሪ እንተሪኢኻዮ እዩ ዝበሃል የለን። ሕጂ መመኽነይታ ናይ ዩክሬን ገይሮም ክሃንጽዎ ደልዩ ዘለዉ ከም ብሓድሽ። ኔቶ ዝበሃል ፋሕፋሕ ኢሉ የለን፣ ዓቕሚ ዝበሃል እውን የብሉን። ንዕኡ ከም ብሓድሽ ከተበራብሮ ክትክእል ኣለካ። ኣብቲ ፈለማ ናይ ዝሓለፈ 30 ዓመታት ሽዑ ብዝረኣዮም ዝነበረ ንዓታቶም ምስ ናይ ዝሑል ኲናት ተመክሮ ኣዛሚድካ፣ እቲ ሕብረት ሶቭየት ዝነበረ ሩስያ ስለ ዝኾነ፣ ንሩስያ ኮንቴይን እንድሕር ጌርካ፣ ዕብለላኻ ከተረጋግጽ ትኽእል ኢኻ ኣብ ዓለም። ስለዚ ኮንቴይንመንት ቀዳምነት ሩስያ እዩ እቲ ዝዓበየ ስግኣት ዝረኣዮም ዝነበረ ሽዑ፣ ንሩስያ ከመይ ጌርካ ኮንቴይን ትገብራ? ኣብ ክራይሚያ ምጻእ፣ ኣብ ኡክራይንያ ምጻእ፣ ኣብ ካልኦት ኣብቲ ከባቢ ዘለዋ ንዓኣተን እናደገፍካ እናደገፍካ ከመይ ጌርካ ትቕርቅራ ንሶቭየት ከም ዘይትወዳደር። ምኽንያቱ ሰረት ናይ ቴክኖሎጂ፣ ቴክኖሎጂ ቤዝ ናይ ሩስያ፣ ካልእ ዝተፈላለየ ወተሃደራዊ ዝበሃሉ ግምት ኣእቲኻ ተወዳዳሪት ክትከውን ትኽእል እያ ነራ። ሽዑ ዝነበረ ናታቶም ስሕታን ቅማረ እየ ዝብላ ኣነ። ቻይና ፓወር ሃውስ እያ፣ ክንጥቀመላ ንኽእል ኢና። ሕሱር ጸዓት ኣሎ፣ ሕሱር ጉልበት ኣሎ፣ መበገሲ ዝኸውን ሓደ ሓደ ኢንዱስትሪታት ኣሎ። ስለዚ ንቻይና ክንጥቀመላ ምእንቲ ብምሉኡ ናይ ኤውሮጳ ናይ ኣሜሪካ ዝበሃል ምህዞታት ቴክኖሎጂ ሓድሽ እንተኣትውሎ ናብኡ ተስግሮ፣ በቲ ዘሎ ሕሱር ሌበር፣ ሕሱር ጸዓት፣ ትሑት ደረጃ ናይ ሃልኪ ክትግብት ትኽእል ኢኻ። ቢልዮናት ዘይኮነስ ትሪልዮናት እውን ክትገብር ትኽእል ኢኻ። ሕጂ ንቻይና ንጥቀመላ ነቲ ዕብለላ ክረጋገጸሎም ምእንቲ። ኣብዘን 30 ዓመታት ግን ኣንጻር እቲ ዝደለይዎን ዝሓለምዎን ቻይና በሎኽ ኢላ ወፅያ። ቻይና ሎሚ ብቁጠባ፣ ብወተሃደራዊ ሓይሊ፣ ብቴክኖሎጂ፣ ብተፈላለየ ካልእ መለክዒታት ቀዳመይቲ እያ እንተተባህለ ምግናን ኣይኮነን። ኣብ ዝመጽእ 10 20 ዓመታት ከኣ ቻይና ናበይ ገጻ እያ ክትከይድ፣ ኣሜሪካ እውን ናበይ ገጻ ክትከይድ፣ እተን ካልኦት ናይ ኣሜሪካ መሓዙት ዝበሃላ ናበይ ክኸዳ እየን ድሕር ኢልካ የለን። ሕጂ ሽፍት መጽእ ኣሎ። እዚ ሕጂ በጨቕ በጨቕ ዝብል ዘሎ ኣካያይዳታት እንድሕር ርኢናዮ እምበኣር ስግኣትና ቁጽሪ ሓደ ስግኣትና ቻይና እያ። ስለዚ ኮንቴይንመንት ናይ ቻይና ብኸመይ ተብሎ? እዚ 10 መዓልቲ 20 መዓልቲ ገብር ዘእውዝዎ ዘለዉ ሓድሽ ሓድሽ በቲ ወረቓቕቶም ኣይትርእዮና። ፌር ኮምፒቲሽን ይብለካ ሸጠፍ እዩ። ኮምፒቲሽን ዝበሃል ኣይኣምኑን እዮም። ኮምፒቲሽን ዝበሃል ኣብ ኣእምሮኦም ኣይሰርሕን እዩ። ዚሮ ሳም እዩ ኣብ ሓንጎሎም ዝሰርሕ። ስለዚ ንቻይና ክቕርቅርዋ ክእሉ ኣለዎም። ከመይ ከመይ ገይሮም ይቕርቅርዋ? ኣጋጣሚ ሕጂ ናይ ቻይና ናይ ሩስያን ከዓ ብዲፎልት ድዩ ብዋነ መዲ እቲ ንክልቲኦም ዝቐንዐ መጥቃዕቲ ይረኣዮም ስለ ዘሎ ናይ ክልቲኦም ምትሕብባራት ንርኢ ኣለና ንበል። ኣንፈታቱ ኣለና። ዩክሬን ምስምስን ግዳይን ጥራይ እዩ። ሕጂ ዓብዪ ርእስቲ ኣይኮነን ዩክሬን። ኣብ ውሽጢ ከምዚ ዝኣመሰለ ግሎባዊ ዓለማዊ ለውጢ ብፍላይ ኣብ 30 ዓመታት ዩኒፖላር ስርዓት ክንምስርት ኢና ኢሎም ዝጀመርዎ ዝፈሸለ ኣጀንዳ ንዕኡ ከመይ ገይሮም ዝፀጋግንዎ ተመሊሳ ተመሊሳ እታ ጉዳይ ግን ናብኦም ክትመፅእ ኣለዋ። ዝወዳደሮም ኩሉ ይብሉን ዓለም ክግብትዋ ኣለዎም። ዘደለይዎ ነገር ኣብ ደለይዎ ሰዓት ክወስዱ ክእሉ ኣለዎም። ክረግፅዎ ደለዩ ክረግፁ ክእሉ ኣለዎም። መወዳድርቲ ዘይብሎም ክነብሩ ክእሉ ኣለዎም። እዚ ኩነታት ንኸምኡ ዘፍቅድ ይመስል ሕልሚ እየ ትብል ኣነ። እዚ ንኩነታቶም እውን ክፈልጡ ስለ ባህጊ ናይ ውሽጦም ስምዒት ጥራይ ከረጋግፁ ስለ ዝደልዩ ክርድእዎ እውን ይኽእሉ ድዮም እንድሕር ኢልካ ይርድእዎን እዮም። እዚ ወረቓቕቲ ውፅኦሞ ዘለዉ ሓደሽቲ ንስትራተጂታቶም ይገልፅ እዮም ኢሎም ኣውፅኦሞ ዘለዉ ናታቶም ናይ ቅመራ ጌጋ ዘረጋግፅ ጥራይ እዩ። ብኡ ከዓ ክፈጥርዎ ዝኽእሉ ዕንደራን ናይ ዕንደርኦም ሳዕቤናትን እዚ ንሪኦ ዘለና እዩ። እምበር ረጊኦም ሓሲቦም ዘይከውንን ዝኸውንን መምዮም ንዓለም ርግኣት ክፈጥሩላ ክእሉ እዮም ወይ ሰላም ከምፁላ ክእሉ እዮም፣ ራህዋ እውን ከምፁ ክእሉ እዮም ኢልካ ኣይትሓስብን እዮም። ናይ ሓደ ድራር ትምንዝዕ፣ ናይ ሓደ ምሳሕ ትምንዝዕ፣ ነዚ ትጭልግም፣ ነዚ ትረግፅ ናይ ጫካ ስርዓት እዩ። ናይ ጫካ ስርዓት ከዓ ባህሊ ናይ ኣተሓሳስባ ዝተመስረተ እዩ። እዚ ሕጂ ንሪኦ ዘለና ተወዲኡ ዝሑል ኩናት ኣብቂዑ ኣብቂዑ ተባሂሉ ኣጋጣሚ ከዓ ምስ ናይ ናፅነትና ኣጋጣሚ መፅዩ ኮን ዶ ኾን ዓለም ተቐይራ ስለ ዘላ ሕጂ ናብ ዝሓሸ ክንኣቱ ኢና ዝበልናዮ እዘን ዝሓለፋ 30 ዓመታት ዝረአናዮ ምስዚ ናይ ትማሊ ናይ ጃንዳ ይኹን ናይ ካልኦት መጋበሪኦም ኣብ ከከባቢኡ ተፈጢሩ ዘሎ ዘይርግኣት ናታቶም ቀንዲ ጠንቂ እዩ። ካልእ መምኽነይታ ኣለዎ ኢልካ ክትዛረብ እውን ኣይትኽእልን ኢኻ። መጋበርያ መጋበርያ እዩ። ዝበልዎ ዝገብር መኽሰብ ኣለኒ፣ ዝብላዕ ኣለኒ፣ ዘብል ኣለኒ ዝበሃል ከምዚ ናይ ወያነ ዓበይቲ ካድረታት ዝብልዎ ዝነበሩ። ጸፊዑ ቅርሺ እንተሃበካ እንታይ ይጎድለካ? ምስኣቶም ትኸይድ ተጸፊዕኻ ቅርሺ ትወስድ ትካየድ ተብል። ከምኡ እናበለ ምስኦም ትኸይድ ኣሎ ከይድ ክትብል ትኽእል። ኣብ መወዳእታ ግን ናይዚ ናይ ዓለም ሰላም ዝዘርግ ዘሎ ቀጻሊ ህውከታት ዘምጽእ ዘሎ እንታይ እዩ ጠንቁ? ካበይ ካበይ ዝብገስ ዘሎ እንድሕር ኢልካ ከይድካ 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 ናብኣቶም ኢኻ ትመጽእ። እዚኣ ሕጂ ዘላ ኩነታት ኣብ ከባቢና እንታይ ጽልዋ ኣለዎ? እዚ ሒዞሞ ዝጸንሑ ናይ 30 ዓመታት ስትራተጂ ፋሕፋሕ ኢሉ ተባታቲኑ እዩ። ሕጂ ብመንገዲ ዩክሬን ገይሮም ንሩስያ ክስዕርዋ እዮም እሞ ኩሉ ነገር ክውድእዎ እዮም እንድሕር ኢልካ በየናይ ዓቕምን በየናይ ሎጂክን ከምኡ ክኸውን ይኽእል? ጽባሕ ንግሆ ከ ንቻይና ኮንተይን ክገብርዋ ተበጊሶም ወይ ክንቅርቅራ ኢና ክንድርታ ኢና ንቻይና ኢሎም ዝገብርዎ ጸወታ የዋጻጽኦም መስል? በየናይ ሎጂክ ከምኡ ኢልካ ክትሓስብ ትኽእል? እዚ ክፈጥርዎ ደልዩ ዘለዉ ፓሲፊክ ኣብ ዝተፈላለየ ከባቢታት ሓንሳእ ንህንዲ ምስ ቻይና ተጋጭዋ፣ ንህንዲ ምስ ፓኪስታን ተጋጩ፣ ህንዲ ተምጽእ ምስ ጃፓን፣ ምስ ኣውስትራልያ፣ ምስ ደቡብ ኮርያ ኣጋጣጢምካ ሓደ ኣላያንስ ትፈጥር፣ ኣብ ፊሊፒን እንታይ ትገብር፣ ኣብዚ እንታይ ትገብር? ናይ ዝጠፈሸ ምህዞ እየ ዝብል ኣነ። ምስ ጠፈሸ ሰብ ምህዞ በዝን በትን ጣበብ። ናበይ ገጻ ክትከይድ ትኽእል ኣሜሪካ? በዚ ሕጂ ዘላቶ ኸ? እዚ ኩሉ ዝኸሰረቶ ክሳራ ከተምልሶ ትኽእል ድያ? ኣስታት 32 ትሪልዮን ዕዳ ዘለዎ ሃገር ሃብቲ እየ ዝብል ዘሎ ዶላር ዝቐጠልያ ወረቐት እናሓተመት ዝርግሕ ዘሎ ቁጠባ ናበይ ገጹ ከይድ እዩ ጽባሕ ንግሆ? እዚ ሕጂ ዘርእዩና ዘለዉ መንገዲ ናይ ዩክሬን ዘሎ ኤግዚቢሽን ናይ ወተሃደራዊ ኣጽዋር ናበይ ናበይ ገጹ እንታይ ዕላምኡ? ዜርካ ዜርካ ተሪኢኻዮ እዚ ሕማም እዚ ክሳብ ዘይተዓገሰ ኣብ ከባቢና ኹን ወፃእ ካብ ከባቢና ብዙሕ ነገር ክንፅበ ንኽእል። ልዕሊ ኩሉ ግን ንርግኣትናን ንሰላምናን ንራህዋናን ስትራተጂና ፈሊጥና ንሰርሕ። እዚ ብድሆታት እዚ ግን ተርፍ ኣይኮነን። እዚ ብድሆ እዚ ኣሎ። መዓልቱ በሊዑ ክውድእ እዩ ኢልካ ክትሓስብ ትኽእል ኢኻ። በዚ ሕጂ ዘለዎን ጽባሕን ድሕሪ ጽባሕን ክሓስብዎ ዝኽእሉ ግን ኣይቅይሩን እዮም። ትማሊ ኲናት ተወዲኡ ናይ ጃንዳ ወያነ ብኡ ደቂሶም ኣይሓድሩን እዮም። ከመይ ጌርካ ካልእ ሽግራት ትፈጥር፣ በየን በየን ትፈጥር፣ ከመይ ከመይ ጌርካ ተጣቁስ፣ ከመይ ጌርካ ተናቑት፣ ከመይ ጌርካ ትምንዝዕ፣ ክቕይርዎ ክእሉ እዮም። እዚ ባህሊ ዝብል እንድሕር ኣሎ ኮይኑ ኣብ ጌጋ ከምቲ ናታቶም ክወድቕ ተደይ ኮይኑ ንረኣየካ። ንሕጂ እዚ ንዓለምና ድርብስ ዘሎ ዋላ እዚ ሓድሽ ወረቓቕቲ ምፅሞ ዘለዉ ክንበብ ኣለዎ። ኣብ መንጎ መስመራት እውን እናንበብካ ክትርድኦ ክትክእል ኣለካ እንታይ እዮም ዝብሉ ዘለዉ። እዘን ሕጂ ንኮንቴይንመንት ኢሎም ሰሪዖመን ዘለዉ ብደረጃ ንማለቱ እዩ። መጀመርያ ሩስያ ክትስራዕ ትኽእል፣ ቻይና ምስኣ ትመጽእ፣ ንኢራን ከእትውዋ ክእሉ ናብኡ፣ ንሰሜን ኮርያ ኢሎም ከእትዉ ክእሉ፣ ንኻልኦት ከእትዉ ክእሉ፣ ብዙሕ እዩ እቲ ሊስታ። እቲ ጠቒሶሞ ዘለዉ መመኽነይታታት ኢሎም ጠቒሶሞ ዘለዉ ብኡ ጥራይ ተሓጺሩ ዝተርፍ ኣይኮነን። እቲ ፍልስፍናን ቃልና ናይ ኣእምሮን ክሳብ ዘይተቐየረ፣ ምግባት ናይ ዓለም፣ ምቁጽጻር ናይ ዓለም ዝበሃል ካብ ሓንጎሎም ከይወጸ፣ ብመጋበርያታት ክሰርሑ ኢሎም ዝፈጠርዎ ወይ ዝፈጥርዎ ናይ ኣገልገልቲ ምትእኽኻብን ጠባያትን ኣብ ከከባቢኡ ከምጽኦ ዝኽእል ጸገም ብግቡእ ክንበብ ስለ ዘለዎ፣ ንዕኡ ምንባብ ምፍላጥ ጥራይ ዘይኮነስ ፍታሕ እውን ክትረኽበሉ ኣለካ። ምድላዋት ጌርካ ክትጸንሕ ትክእል ኣለካ። ኣብ ከባቢና ቀርኒ ኣፍሪቃ ሰላም ንደሊ። ኲናት ዝበሃል ክንርስዖ፣ ኣብ ሓንጎልና ክንድምስሶ ክንክእል ኣለና። ናብ ልምዓት፣ ናብ ርግኣት ገጽና ክንከይድ ክንክእል ኣለና። ራህዋ ክመጽእ ኣለዎ። ዘከራኽር ኣርእስታት ኣይኮነን። ከመይ ጌርካ ተረጋግጾ? ከምዚ ዝኣመሰለ ሓንካር እንከሎ ከመይ ከመይ ጌርካ ከተረጋግጾ ትኽእል? ነዚ ሓንካር እዚ ዘገልግል ከዳሚ ከሎ ከመይ ከመይ ጌርካ ነዚ ከተረጋግጾ ትኽእል ክትፈልጥ ክትክእል ኣለካ። ንዑ ምፍላጥ ጥራይ ኣይኮነን እቲ ዋና ነገር። እቲ ኣወንታዊ ጎኑ፣ እቲ ናይ ብሓቂ ሃናጺ ዝበሃል ሳዕቤናቱ ክትሰርሓሉ ክትክእል ኣለካ። ብትምኒት ዝመጽእ ኣይኮነን፣ ክትሰርሓሉ፣ ክትስውኣሉ ኣለካ፣ ክትከፍለሉ እውን ስለ ዘለካ ማለት እዩ። ምፍላጡ ግን ኣገዳሲ እዩ። ምኽንያቱ ክመጻካ ዝኽእል ብድሆታትካ ሓደ ክልተ ኢልካ ክትፈልጦም ምእንቲ ኣተሓሳስብኦም ብግቡእ ክትርድኦ ክትክእል ኣለካ። ኣተሓሳስብኦምን ኣከያይድኦምን ክቕይሩ ይኽእሉ እዮም። ኣነ ካብ ማእታት ዘመናት ዝጀመርዎ ስለ ዝኾነ፣ እዛ ዓለም ከኣ ረቢጾማ፣ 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 ሃዊኾማ። ዓለም ካብኡ ክወጽእ ክእል ስለ ዘለዎ፣ ናይ ኩለን ክፍለ ዓለማት መመንገደን ገብራ ክእላ እየን። ኣብዛ ከባቢና ዘላ ኩነታት ግን ካልእ ኣማራጺ ይብልናን። ብፍላይ ነዚ ህዝቢ ናይዛ ሃገር እዚኣ 80 ዓመታት እዮም እስትንፋስና ኣምሊቖምና፣ ካብ ድሕሪ 70፣ ካብ ድሕሪ 1941። መሰል የብልናን ንሕና ከም ህዝቢ፣ ከም ኩሉ ህዝቢ ናይ ኣፍሪቃ ሃገራት ኮይንና ክንነብር ኣይንኽእልን፣ የለን። ስትራተጂያዊ ረብሓታትና ኣይተገልግል ኢና እዛ ሃገር እዚኣ። ስለዚ ክትደቑሳ ኣለካ። ብኡ ዝመጸ ጸገም፣ በንጻሩ እተበገሰ ቃልሲ ናይ ህዝቢ ኤርትራ በብእዋኑ፣ በብእዋኑ፣ በብእዋኑ ዝገበርዎ ነገር ኣይመሃሩን ድዮም፣ ኣይፈግዱን ድዮም? ከምዚ ዝኣመሰለ ቀጻሊ ተጻብኦ ንሓደ ንእሽቶ ሃገር፣ ንእሽቶ ህዝቢ ስለምንታይ? ትማል ተወዲኡ፣ ተወዲኡ ኲናት እናተባህለ እውን ድሕሪ ኲናት በዝን በትን፣ በዝን በትን ዝኸውንን ዘይከውንን ሓሶት እናፋብረካ ቅሳነት ከሊኦምና። ቅድሚ ዝኾነ ይኹን ልዕሊ ዝኾነ ይኹን ካልእ ህዝቢ ንሕና ርግኣት ንደሊ፣ ንሕና ኲናት ክንርስዕ ንደሊ፣ ብሰላም ክንነብር፣ ብራህዋ ክንነብር ምስ ካልእ በይንና። ሕጂ እዚኦም ከምዚኦም ዝኣመሰሉ ኣገደስቲ ጉዳያት ስለ ዝኾኑ፣ ናይዚ ከባቢ ንቕሓት ጥራይ ዘይኮነስ፣ ዋላ ብክፍለ ዓለም ደረጃ ዘሎ ንቕሓትን ምስ ካልኦት ዘሎና ዝምድናታትን ብግቡእ ክንሰርዖ ክንክእል ምእንቲ፣ እዚ እቲ ዘሎናዮ ሕጂ ዓለም። እዛ ዓለም እዚኣ ዘለናያ ንዓታቶም ረሲዕና ናብ ካልእ ክንከይድ ኣይንኽእልን። ንዓታቶም ግን ውሽጢ ውሻጢኦም ክንፈልጦም ስለ ዘለና፣ ዝሓስብዎን ዝገብርዎን ከዓ ሓደ ብሓደ ገምጊምና፣ ነቲ ንደልዮ ሃናጺ ዝኾነ ሸቶታት ክንበጽሖ ምእንቲ ውጥናትና ነብላ። እዚ ሕጂ ኣብ መንጎናን ኣብ መንጎ ኢትዮጵያን ክንሃንጾ ንደሊ ሰላም፣ ርግኣት ኣብ ውሽጢ እዚ መቓን ዝኣተወ እዩ። ኣብዚ ከባቢ ብገፊሕ ክፍጠር ዘለዎ ከዓ ነዚ ዕላማ እዚ ዘገልገለ እዩ። ካብ ምንታይ? ንሳቶም ዝደልይዎ፣ ንሳቶም ዘበግስዎ ኩሉ ግዜ ብግብሪ እውን ተማሂርናሉ ስለ ዘለና፣ ንዳለወሉ፣ ንሰርሓሉ፣ ዘለና ጸጋታት ኣጎሳጉስና ከዓ ክንጭብጦ ክንክእል ኣለና እዩ እቲ ዋና ነገር። ዓለም እንታይ ኣሎ? ዓለም እንታይ ኣሎ? እዚ ወረቓቕቲ ዘውፅእዎ ዘለዉ ሕሙም ርእሲ እየ ዝብሎ ኣነ። ሲክ ማይንድ። ኣተሓሳስብኡ፣ እቲ ግምት ናይ ካልኦት ትሰርቕ፣ ተጣፍእ፣ ተብል፣ ትሽጥፍ፣ ተጣቁስ። ነሚ ዝኾነ እዛ ዓለም እንታይ ትመስል ኣላ? በብኸባቢኡ ኣፍሪቃና ሰሜን፣ ደቡብ፣ ምዕራብ፣ ምብራቕ እንታይ ኣሎ? ናይ ኤውሮጳ መሻርኽትን ኮራኩርን ናይ ጃንዳ ዋሽንግተን እንታይ እንታይ ይገብሩ ኣለዉ? ከመይ ገይሮም ይሰርሑ ኣለዉ? እንታይ እንታይ መደባት እዮም ዘውፅኡ ዘለዉ? ናባናን ናብ ከባቢናን ዝቐልዐ መደባቶም እንታይ እዩ ዝመስል? ሓደጋታት ከይወድቀና፣ ዘየድልየና ዕድል ካይንኸስር ምእንቲ ከመይ ከመይ ገርና ከም ንሰርሕ ንፈልጥ ስለ ዘለና፣ እዚ መሰረታዊ እዩ። እዚ ናይ ትማሊ ኲናት ንበይና ፈሊኻ ናይ ሰለስተ ዕንደራታት ወይ ወራር ኢልካ ጥራይ ክትዛረበለን ኣይትኽእልን ኢኻ። ኣብ ውሽጢ ኮንቴክስትን ብዮንዱን ክረአ ክእል ዘለዎ። ክቡር ፕሬዚደንት፣ ኣብቲ ዝሓለፈ 80 ዓመታት ዝነበረ ተጻብኦታት ናይ ኣሜሪካ ኣብ ልዕሊ ኤርትራ ገሊጽካዮ ኢኻ። ብመንጽር እዚ ሓድሽ ናይ ኣህጉራዊ ድሕነት ስትራተጂ ዝብልዎ ኣብ ኤርትራ ዝጸንሐ ኣሉታዊ ኣመለኻኽታን ቀጻሊ ተጻብኦን ናይ ኣሜሪካ ክልወጥ ትጽቢት ይግበረሉ ዶ? ብኽውን እንድሕር ንዛረብ ኮይና፣ እዚ ዋላ እንድሕሪ ተመሊስካ እንተሪኢኻዮ፣ ንንየተሉ ይኮነን ዋላ ነብለሉ ይኮነን፣ ግን ዝቕየር ፖሊሲ ክህሉ ይኽእል እዩ ኣይትበል። እቲ ዝገርም፣ እዚ ኩሉ ዓበይቲ ተባሂሎም፣ እዚ ኩሉ ሓይሊ፣ እዚ ኩሉ እናሃለዎም፣ ኣብ ከምዚ ዝኣመሰለ ናይ ህፃናት ፀወታ ፋይዳ ዘይብሉ፣ ትርጉም ዘይብሉ፣ ንሳቶም ይኹን ካልኦት ዘይከስብሉስ እንታይ ገደሾም፣ እንታይ ቀፀሉ ኢኻ ትብል። ኣብዚ ቅድሚ ባይደን ትራምፕ ከሎ፣ ኣንታ ክእርሙ ቅይሩ እዮም ኢልካ ዝሕሰብ ነገር ኣይኮነን። ግን ኤንጌጅ ክንገብር ምእንቲ ስለምንታይ ኣይተማሃርኩም እንዲኹም ኣብዚ 80 ዓመት ደይ ንብሎም ኢልና ጽሒፍና እውን ኣይንፈልጥን። ሓደ ሜሞራንዱም ሰዲድና ማለት ሲ፣ ስለምንታይ 80 ዓመታት ከዓ ኮይኑ ቀጻሊ ተጻብኦ፣ ተጻብኦ እውን እዚ ኢልካ ከተመኻንየሉ ትኽእል ሞገት ዝበሃል የብሉን። ትንታነ ኣይኮነን፣ ግምታት እውን ኣይኮነን፣ ፋክቹዋል እዩ። ካብ 1941 ክሳብ እዚ ሕጂ ዘለናዮ ግዜ ቀጻሊ፣ ቀጻሊ፣ ቀጻሊ ግጉይ ፖሊሲታት፣ ግጉይ ፖሊሲታት እሞ ኩሉ እቲ ግጉይ ፖሊሲታት ከዓ እናተበርዓነ፣ እናበርዓነ፣ እናበርዓነ ዝኸይድ ስለምንታይ ክመሃሩ ይክእሉን? መዘኻኸሪ ዝኾነ የድልዮም ክኸውን ተባሂሉ ተቢሉሎም። ኣነ ዝዝክሮ ምስ ኩሉ ዝበልካዮ ከይሰማማዓሉ ክእል፣ ግን ንመጻኢ ብሓባር ክንሰርሕ ንኽእል ኢና ኢሉ ፕሬዚደንት ትራምፕ መሊሱ። ማለት ክእርሙ ክእሉ እዮም፣ ቅይሩ ክእሉ እዮም ኢልካ ትገብሮ ዘይኮነስ፣ ኣታ ኣይፍለጥን እዩ፣ ትጋገዩ ኣለኹም ምባል ከ እንታይ ነውሪ ኣለዎ? ምእንቲ ከተመዝግብ ኣብ ተኣትሎ ዘይኮነስ ኣይፍለጥን እዩ። ምክንያቱ ኣይቅየርን ኢልካ ንዝረኣኻዮ ኣከያይዳ እውን ኣይፋልካን ምባልስ እንታይ ነውሪ ኣለዎ? ሕጊ ዝኸውን መን ፈልጥ ኢልካ ትገብሮ ነገር እዩ። ድሕሪኡ ቀጺሉ ኣይቀጸለን። ሓደ ሓደ ምልክታት እውን ኣሎ። ዝገብርዎ ዘለዉ ጌጋታት ብፍላይ ኣብ ኣፍሪቃ፣ ብፍላይ ኣብ ከባቢና ዝዕዘቡ ዝተፈላለዩ ወገናት እውን ኣለዉ። ኣብ ምውሳን ደረጃ ግን እቶም ዝውስኑ ናታቶም ሕልሚ፣ ናታቶም ፋንታዝያ ዘለዎም ስለ ዝኾነ ካብኣቶም ክትጽበዮ ትኽእል ነገር የለን። ንዓና ብቐጥታ ስለ ጥምተና ወይ ስለ ዝምልከተና፣ ንሃና ጉዳይ ጥራይ ዝምልከተና እሞ ኣይግድሸናን፣ ኣንጻርና ጥራይ ስለ ዝጻብኡ ዘለዉ ኢልና ክንዛረብ ኣይንኽእል ኢና። ንዓና ምናልባት ናይ መወዳእታ መስርዕ ኢና ንሕና ንመጽእ። እቶም ቅድም ተጻባእትና ኢሎም ክቕይድዎም ወይ ክድርትዎም ደልዩ ዓበይቲ እዮም። ንሕና ኣብቲ ሊስታ ምናልባት ኣብ መወዳእታ ኢና ንመጽእ። ሕጂ ሓፈሻዊ ናይ መኣዝኖም ለውጢ ክመጽእ ክእል እዩ እንድሕር ኢልካ ዘይሕሰብ ነገር እዩ። በየናይ መንገዲ ከምኡ ኢሎም ክሓስቡ ክእሉ ኣይረኣየካን እዩ። እዚ ማለት ግን ነቲ ጉዳይ ሰላም፣ ርግኣት ክመጽእ፣ ራህዋ እውን ክመጽእ ምእንቲ in spite of፣ በንጻር ናታቶም ተቓሊስካ ኢኻ ክትረኽቦ ትኽእል። እዚአን ከተረጋግፀን ኣይትኽእልን ኢኻ። ብዙሕ ብትምኒት ኣይተረጋግፆ፣ ዋላ ፀሚድካ ምስኣቶም ተዛሪብካ እውን ክትእርሞ ትኽእል በሃል ነገር የለን። ኣባና ጥራይ ዘይኮነ ከይድካ ረኣዮ፣ ነንበይኑ ቦታታት ኣብ ምዕራብ ኣፍሪቃ ዘሎ ኩነታት ረኣዮ፣ ኣብ ደቡብ ኣፍሪቃ ዘሎ ኩነታት ረኣዮ፣ ኣብ ሰሜን ዘሎ ረኣይ፣ እዚ ከባቢና ማእከላይ ምብራቕ ዘሎ ረኣዮ ሓደ ብሓደ። ምናልባት ኣጋጣሚ እንተተረኺቡ ዋላ ኣብዚ ዞባ እዚ ዘሎ እቲ ጂግሶ በበይኑ ፋሕፋሕ ኣቢልካ ርኢኻ ኣብ መወዳእታ ኣጋጢምካ ተሪኢኻ ዳርጋ እቲ ኩሉ ፀገማት ኣብዚ ከባቢና ዘሎ ኣብ ቀይሕ ባሕሪ፣ ኣብ ቀርኒ ኣፍሪቃ፣ ኣብ ናይል ቤዚን፣ ኣብ ጋልፍ ዘሎ ናታቶም ምትእትታዋትን ዕንደራን ዘምፅኦ ዘሎ ፀገማት እዩ። ስለዚ ብድምሩ ክንርኢ እንድሕር ኮይና ንሕና ጎደቦ ንብሎ፣ ኔይበርሁድ ንብሎ፣ ብቐረባ ንኩነታትና እውን ዝፀሉ ናይ ኒል ተፋሰስ ኒል፣ ኒል ቤዚን ኢና ኣሎ፣ ሆርን ኦፍ ኣፍሪካ ኣሎ፣ ብቐንዱ ቀይሕ ባሕሪ ኣሎ፣ ወሽመጥ ከዓ ኣሎ፣ ጋልፍ ኣሎ። እዚኦም ነናሓድሕዶም ተመላላእቲ ክፍለ ዞባታት እዮም። ንሓድሕዶም ዘለዎ ዝምድና ብርግኣት ደረጃ፣ ብልምዓት ደረጃ ተወራራሲ እዩ። ሓደ ካብቲ ሓደ ነፂልካ ክትሪኦ ኣይትኽእልን። ሕጂ ንሓንቲ ንበይና ዘርዚርካ ውሽጣ ውሻጢኣ ክትረኣ ትኽእል ኢኻ። ካብቲኣ ካልኣይቲ ግን ኣይትፈልያን ኢኻ። ከምኡ ስለ ዝኾነ ሕጂ ዜሩ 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 ናብኣቶም ዝመፅእ። ንሳቶም ዘይዘርግዎ የለን። ምናልባሽ ወኪላት ናቶም ንኣሽቱን ዓበይትን ክህልዎም ይኽእሉ እዮም። ዞባዊ ሓይልታት ኢና፣ ጎብለላት ኢና ዝብሉ ንዓታቶም ዘገልግሉ ብተፈላለየ መንገዲ ንኽድምሎም ኣለዉ። ነቲ ንሳቶም ደልይዎ ከረጋግፁ ምእንቲ ዝሰርሑ። ኣብ ውሽጢ ከምዚ ዝኣመሰለ ሕልኽላኽ ዞባውን ዓለማውን ዘቤታውን ለውጥታት ነቲ ኩነታት ከመይ ጌርና ክንሪኦ ንኽእል፣ ከመይ ጌርና ነንብቦ፣ ክንፅበዮን ዘይክንፅበዮን፣ እዚአን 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 ምዕባለታት ክመፃ እየን። ዘወፃፅዓና ግን ዝኾነ ዕንቅፋት፣ ዝኾነ ተፃብኦ መኪትና ከነምክኖ ንቕድሚት ከዓ ክንከይድ ክንክእል ኣለና። 80 ዓመታት እንታይ ገይሩ እዚ ህዝቢ ናይዚ ሃገር እዚኣ? በጋጣሚ ኣይኮነን። ኣረጋጊፁ መኪቱ ኣብዚ ሕጂ ዘለዎ ደረጃ በፂሑ። ብምንታይ ዓቕሚ፣ ብናይ መን ዘራያት፣ ብናይ ምንታይ ሎጂክ፣ ብምንታይ ምንታይ፣ ብፅንዓቱን ብመስዋእቱን ዘረጋገፆ ነገር እዩ። 80 ዓመታት ሓደ ብሓደ ኢልካ እንድሕር ገምጊምካዮ ንጃሃረሉ ነገር ኣይኮነን፣ ግን ናቱ ባህርያት ዘለዎ ፍሉይ ናይ መኸተ ዛንታ እዩ ሓሊፉ። ነዚ ሕጂ ክንድርዖ ክንክእል ኣለና። ነዚ ክንድርዕ ግን ቀጻሊ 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 ናታቶም ኣተሓሳስባ፣ ናታቶም ስትራተጂ፣ ናታቶም ዝርዝራዊ ውጥናት ሓደ ብሓደ ክንፈልጦ ክንከታተሎ ግቡእ ስለ ዝኾነ፣ ነዚ ፈሊጥካ ሕጂ ኣብ ግዜ ግዜ ምናልባት ብኸምዚ ዝጸንሑ ዓንዳሪ ኣከያይዳ ክንደይ ግዜ ክጸንሑ ክእሉ፣ እዚ ናይ ዩክሬን ንሪኦ ዘለና ኣበይ ኣብ ምንታይ ክዓልብ ይኽእል፣ ኣብ ካልእ ቦታታት ዝፈጥርዎ ዘለዉ ግንባራት ከ ከመይ ከመይ ገይሮም ክቕጽልዎ እዮም፣ ክድርትዎ እንደልዩ ዘለዉ ዓበይትን ንኣሽቱን ሓይልታት ብዓለም ደረጃ እንታይ እንታይ ፋይዳ ክረኽብሉ እዮም፣ ኣከያይድኦምን ቃና ናይ ኣተሓሳስብኦምን ከይቀየሩ ክቕጽሉ እዮም ኢልካ ሓሲብካ ማለት እዩ። ሕጂ ንገዛእ ርእሱ እቲ ገለገለ ወዳድባ ብፍኑው ዝኸይድ ዘሎ እዩ። ናይ ኔቶ ከም ብሓድሽ ናይ ምብርባር መደብ ጸኒሕዎም እዩ ሓሲቦምሉ፣ ሕጂ ዝገብርዎ ዘለዉ ብውጥን ኢልካ ክትዛረበሉ ይትኽእልና። ፍኑው ኣከያይዳ እዩ። ምኽንያቱ ብድሆታት እናዓበዮም ምስ ከደ፣ ቆጻጸርዎ ዝጸንሑ ከባቢታት ከም ዘይቆጻጸርዎ እናፈለጡ ምስ መጹ፣ የመዓራርዩ፣ የመሓይሹ፣ የመሓይሹ። ሕጂ ፕሪቴክስት ናይ ዩክሬን ምስምስ እዩ። ነዚ ከም ብሓድሽ ንመሰራርዒ ኮነ ምእንቲ ተኣከብ፣ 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 ሽወደንን ፊንላንድን ኣትዋ ዶ ኣይኣትዋ ናብ ኔቶ፣ እቲ ኔቶ ንገዛእ ርእሱ ኣሎ ድዩ? ቀደም ዝሓለቐ ሕጂ ከም ብሓድሽ ትንፋስ ሂብካ ሓደሽቲ ኣባላት ትውስኸሉ፣ ተጋፋፍዖ፣ ዓቢ ስእሊ ትወስድ። እዩ የለን እዩ ዝበሃል ኣሎ። ከምዚ ሰሪሕ እንድዒ ኢሎምኻ የለን። እዞም 10 ግዜ እዘን ቴሌቪዥን ስክሪናት ረብሪቦመን ዘለዉ ገጻት ንዓቶም ክትርኢ ትቕጽል ኢኻ። ሓድሽ ነገር ዘምጽኦ የለን። እዩ ዝበሃል ነገር ኣሎ ኢልካ ክዛረብ ትኽእል ኣይኮነን። ሕጂ እቲ ጽቡቕ ነገሩ ኣብ ውሽጢ እዘን 30 ዝሓለፈ ዓመታት ብናይ ዩኒፖላር ፍልስፍና ንምድራትን ካልእን ኢሎም ዘምጽኦ ብምሉኡ ስለ ተበታተነ ዝሓሸ ኩነታት ኣሎ። ሕጂ ድራማቲክ ዝኾነ ዓመት ኣብ 2 ዓመት ለውጢ ክመጽእ ኢልካ ትዛረብ ኣይትኽእልን፣ ክውንነታዊ እውን ኣይኮነን። ግን እቲ ትሬንድ ሓደ ብሓደ እንድሕር ርኢኻዮ ናብኡ ገጹ እዩ ዝኸይድ ዘሎ። ደፊኦም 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 ሕጂ ነተን ክቕርቅርወን ወይ ድማ ክድርትወን ደልዩ ሓይልታት ከም ዘይድርትወን ክፈልጡ እዮም። ኣብ ሓደ እዋን ሓድሽ ምህዞ ከምፅኡ ክኽእሉ ኮኑ፣ ሽዑ ግን ቱ ሌት፣ ግዜ ምስ ሓለፈ ዝኸውን። እዚ ሕጂ ዝኸድዎ ዘለዉ ከዓ ናብኡ ገፁ ደምርሕ እዩ፣ ናብኡ ገፁ ደምርሕ እዩ፣ ናብ ገደል ገፁ ደምርሕ እዩ። ኣይምህዙን እዮም፣ ድሕሪኡ እውን ኣይፍትኑን እዮም ክትብል ኣይትኽእልን ኢኻ። ግን ኣነ እቲ ናይ ዝሑል ኲናት መድረኾም፣ ኣተሓሳስብኦም መዓልቱ በሊዑ ከይዱ፣ ሓድሽ ዕድል ረኺብና ኢሎም ዘን 30 ዓመታት ሃዊኾምና፣ ንድሕሪ ሕጂ እውን ኣይህውኹን እዮም ክትብል ኣይትኽእልን ኢኻ። ግን ንሕና እንታይ ንገብር? ከማና ዝኣመሰሉ ኸ እንታይ ይገብሩ? ሓቢርና ኸ እንታይ ንገብር ኢልካ ክትዛረብ ትክእል ኣለካ። እዛቶም ግን ይቕይሩ እዮም ወይ ሓድሽ ነገር ክመጻና እዩ ዝሕሰብ ኣይኮነን። ምኽንያቱ ኣብ ደሞምን ኣብ መትንታቶምን ዝሰፈረ ሕማም ስለ ዝኾነ፣ እዚ ሕማም እዚ መድሃኒት ክርከቦ እውን ይኽእል ኢልካ ትሓስብ ፍጹም። ሕራይ ክቡር ፕረዚደንት፣ ደጋጊምካ ክትዛረበሉ ከም ዝጸናሕካ፣ ብዓለም ደረጃ ምዕሩይ፣ ውዱን ብሕጊ ዝምእዘን ኣህጉራዊ ስርዓትን ጥዑይ ናይ ምውድዳር ባይታን ኣይጸንሐን። ኣብዚ እዋን እዚ ግን ብፍላይ ኣብቲ ብሓርፋፍ ኣዘራርባ ብግሎባዊ ደቡብ ማለት ግሎባል ሳውዝ ዝፍለጥ ክፋል ናይ ዓለምና ዝጸንሐ ኣካይዳ ወይ ስታተስ ኮ ዘይርዕምን ንሓድሽን ውዱንን ዓለማዊ ስርዓት ዝጽውዕ ድምጺ እናዓበየ ይኸይድ ኣሎ። መጻኢ ኣንፈት ናይዚ ምዕባለታት እዚ እንታይ ይመስል? ርእይቶን ሓሳባትን ኤርትራ ኣብ ህሉው ኩነታት ሕጽር ዝበለ መብርሂ ክትህበና። ዋጀ ብለካ ናይ ደቡብ ጥራይ ኣይኮነን ማለትሲ፣ በቲ ናይ ቀደም ኣዘራርባ ሳልሳይ ዓለም ዝብልዎ፣ ላቲን ኣሜሪካ፣ ኣፍሪቃ፣ እስያ ዘጠቓለለ ኢልካ ጥራይ ክትዛረብ፣ እቲ መልክዕ ናይቲ ዓለም ከማን ተቐያይሩ እዩ። ሕጂ ብላዕሊ ደረጃ ብዓቢኡ እንተርኢናዮ፣ እዚ ኣብ መንጎ ቻይናን ሩስያን ዝፍጠር ዘሎ ሽርክነት በሎ ኪዳን ዝኾነ መርገጺ ብናታቶም ሕርያ እዩ ኢልና ዘይኮነ፣ በቶም ከጥቅዕዎም ዝፍትኑ ዘለዉ ዝፈጥርዎ ዘለዉ ምሕዝነት ኢልና ክንወስድ ንኽእል። ሳዕቤን እዩ። ብመጽናዕቲ ብውጥን ዝካየድ ዘሎ እዩ። ኣብ መንጎ ቻይናን ኣብ መንጎ ሩስያን ዘሎ ምሕዝነት ሲ ብናታቶም ድልየት ብናታቶም ተበግሶ ዝመጸ እዩ ኢልካ ክትዛረብ ኣብዚ እዋን እዚ ጸጋሚ እዩ። ግን ብሰንኪ እቲ ኣብ ልዕሊኦም ዝግበር ዘሎ ናይ ድረታ ምጉጥጓጥ ይቀራረቡ ኣለዉ። በበይኖም ሩስያን ቻይናን ህንድን ካልኦት እውን ንኣሽቱ ንኣሽቱ ዝመስላ ኢልና ንዛረብ ንኽእል። ብዓለም ደረጃ ክገብርዎ ዝኽእሉ እንታይ እንታይ ይመስል? ሕጂ ኣጸቢቑ ዘይተጋህደልና ዘሎ፣ ጃፓናውያን ዕጉባት ድዮም በዚ ናይ ጃንዳ ዋሽንግቶን ፖሊሲታት? የወጻጽኦም ድዩ ምስ ከባቢኦም ቀጻሊ እናተራጸሙ ክቕጽሉ? ብኸምኡ ክቕጽልዎ ድዮም? ደቡብ ኮርያ ከምኡ ጌራ ክትቅጽል ትኽእል ድያ? ኣብ መንጎ ደቡብ ኮርያን ሰሜን ኮርያን ዘሎ ምስሓባት ይኹን ኣከያይዳ ከምቲ ዘለዎ ክኸይድ ይኽእል ድዩ? ኣውስትራልያ ኣብኡ ክትኣቱ ብባህሪ እውን ኣብቲ መዓስከር ስለ ዝኾነት ንሳ ክትጓሳጉሶ ትኽእል ወይ ንሳ ዘላቶ፣ ጃፓን ዘላቶ፣ ደቡብ ኮርያ ዘላቶ፣ ህንዲ ናይ ኣኪብካ ሓድሽ ኣላያንስ ኣብቲ ከባቢ ናይ ምፍጣር ዝግበር ዘሎ ኣብቲ ደቡብ ተቐባልነት የብሉን። ኣብ ደረጃ ናይ ህዝብታት ብጀካ እቲ ናይ ፖለቲካ ሓይልታትን መንግስታትን ገዲፍካ መጺኻ እንተሪኢኻዮ ሰብ ርግኣት ይደሊ፣ ራህዋ ደሊ። ቀጻሊ ከምዚ ዝኣመሰለ ቅልውላዋት ግን እንታይ ይፈጥረሉ ኣሎ? እዚኦም ብጀካ ሰንዓ ናይ ቅልውላዋት እንታይ እንታይ ረብሓ ኣምጺኦም እዛ ዓለም? ሕጂ ሰብ ኣእምሮ ይብሉን፣ ሰብ ክፈልጥ ኣይክእልን እዩ። ኣዳቒቑ ነዚ ስትራቴጂያዊ ለውጥታት ከንብቦ ኣይክእልን እዩ ክትብል ኣይትኽእልን ኢኻ። ከምኡ ስለ ዝኾነ ኤፍ ኢልዎ ሰብ ሎሚ። እቲ ንቕሓት ዘጓሳጉሰሉ ሓይሊ እኳ እንተዘየለ፣ ከምቲ ኣብ እዋን ዝሑል ኲናት ዝነበረ፣ ሕጂ በዚ ከካብ ከባቢኡ ከካብ ከባቢኡ ዝረአ ዘሎ ምዕባሌታት፣ ህዝብታት ፍጊዕ ኢልዎም፣ ኣኺልዎም እዩ። ንኸምዚ ዓይነት ነገር ቶለሬት ክገብሩ ይኽእሉ እዮም። በብኸባቢ በብኸባቢኡ ከይድካ እንተሪኢኻዮ፣ ድሕሪ ዝሑል ኲናት ተወዲኡ ምስ ተባህለ፣ ንዓ ክውድእዋ ምእንቲ ንሕስያ ኣይነሓሰዩን ሽዑ። ቃዒዳ መን ፈጢርዋ እንድሕር ኢሎምኻስ ኣብ ኣፍጋኒስታን ነጅቡላ ከሎ ካልኦት ከለዉ ንሩስያ ክምክትዎም ምእንቲ እዚኣቶም ኮሚኒስት እዮም፣ ሃይማኖት የብሎምን ተባሂሉ ተወድብ ተወዳደብ ኢሎም ኣምፂኦም ቃዒዳ ፈጢሮማ። ዳዓሽ መን ኣምፂዋ? እዘን ካልኦት ዝተፈላለያ ናይ ሽበራ ውድባት ብኸመይ ከመይ እየን መፅአን? ኣብ ከመይ ዝኣመሰለ ኩነታት እየን ተፈጢረን ድሒልካ? ኣብ ውሽጢ እዘን 30 ዓመታት እየን ተፈጢረን ኩላተን። ምስታ ናይ ዩኒፖላር ዝበሃል ተርእዮ ቦሎኽ ቦሎኽ ኢለን ዝመፃ እየን፣ ብናታቶም ብቐጥታ ብተዘዋዋሪ ዝተፈጥራ እየን። ንሳተን ፈጢረንኦ ዘለዋ ብፍላይ ኣብ ከባቢና ዘሎ ዘይርግኣትን ዕንወትን ቀሊል ነገር ኣይኮነን። ብጀካ እቲ ንምስሉይነት ዝብልዎ ኣንጻር ቴሮሪዝም ኣንጻር ገለ ዝብልዎ መሳርሒኦም እዩ፣ ባዕላቶም ዝፈጠርዎ እዩ። እዚ ስለ ዝኾነ መን እዩ እቲ ግዳይ ኣብ መወዳእታ እንድሕር ኢልካ፣ ግዳይ ብጀካ እታ ናይ 9/11 ፍጻሜ ዝበዝሕ ግዳይ ናይ ሽበራታት እዚ ደቡብ ዝበሃል እዩ፣ ሳልሳይ ዓለም እዩ። ብጥሜት ወስኸሉ፣ ብናታቶም ፖሊሲታት ዝፈጥር ዝመጽእ ጥሜት ኣብቲ ህዝብታት ፈጢርዎ ዘሎ ሽግር መወዳእታ የብሉን። ድሕረት ሓደ ዓብዪ ብድሆ ናይዚ ከባቢታት እዩ፣ እዚ ደቡብ ዝበሃል ዘሎ። ካብዚ ዓለማዊ ስትራተጂ ናይ ጃንዳ ዋሽንግተን ዝህሰ ዘሎ ብቀዳማይ ደረጃ መን እዩ እንድሕር ኢልካ፣ እዚ ህዝብታት እዚ እዩ። ኣፍሪቃ መጺኻ ሎሚ ትሪኦ፣ ኣፍሪቃስ 1.2 ቢልዮን እዩ እቲ ህዝቢ ዘሎ እንድሕር ኢሎምኻ፣ ምስ ዕብየት ናይቲ ብዝሒ ጽባሕ ንግሆ ናብ ዕጽፊ ምስ ከደ እንታይ ክገብር ይኽእል? በዚ ሕጂ ዘለዎ እንታይ ክበልዕ እዩ ጽባሕ ንግሆ? በዚ ንሳቶም ዝፈጥርዎ ዘለዉ ህውከት ከመይ ከመይ ገይሩ ከብል ይኽእል እዩ? እቲ ንቕሓት በዚ መጠን እናተበለ ይኸይደ። ምናልባት ኣወዳድባ ኣለዎ ይብሉን ካልእ ኣርእስቲ እዩ። ኣብ ላቲን ኣሜሪካ ዘሎ ኩነታት ሓደ ብሓደ ክትሪኦ ትኽእል ኢኻ። በብእዋኑ በብእዋኑ ዝፈጥርዎ ዘለዉ ነንበይነን ሃገራት ኣብዚ መዓስከር፣ ኣብዚ በይዝ፣ ኣብዚ ነንበይኑ እንታይ ይረክብ ኣሎ? ብጀካ እቲ ዝምዝምዝዎ ዘለዉ ጉልበት እንታይ ኣለዎም ኣብ መወዳእታ? ህንዲ እውን ደሚርካ እንተሪኢኻያ ማለት እዩ። ሕጂ እዚ ደቡብ ዝበሃል ዘሎ ማርጂናላይዝ ስለ ዝኾነ፣ ተዋሲኑ ስለ ዘሎ፣ ናይ ልምዓት ዕድል ስለ ዘይረኸበ፣ ዓይነት ህይወቱን መነባብርኡን ስለ ዘይጠዓመ፣ ምስኡ ካልእ ሽግራት እናተወሰኸሉ ስለ ዝኸይድ፣ ካብ ኣብ ሰሜን ዘሎ ዝነቕሐ እዩ ክትብል ትኽእል። ባይ ዲፎልት፣ ብባህሪ፣ ምኽንያቱ መነባብርኡ እዩ ዝውስኖ። ኣነ ስለምንታይ ኣብዚ ተደርብየ? ስለምንታይ ኣብዚ ዝጠሚ ዘለኹ? ስለምንታይ ኣብ ሕማማት ዝጨነቕ ኣለኹ? ስለምንታይ፣ ስለምንታይ ኢሉ ነብሱ ክሓትት ኣነጻጺሩ ከኣ ስለ ዝሪኦ ማለት እዩ። ስለዚ ሓድሽ ዓለማዊ ለውጢ ክመጽእ ኣለዎ፣ ሓድሽ ስርዓት ክመጽእ ኣለዎ። ተወዲቡ ዝቃለስ ኣሰራርሓታት ኣሎ ተዘይበልና፣ እቲ ንቕሓት ኣብቲ ደቡብ ስለ ዝበዝሕ፣ ነዚ ዝመጽእ ዓመታት 10 ወሎ 20 ዓመታት ከኣ እቲ ኣይፋልን ዝብል ሓይሊ መብዛሕትኡ እቲ ደቡብ ዘሎ እዩ። ዝያዳ ካልእ በሊሑ፣ ዝያዳ ካልእ ፈሊጡ ኣይኮነን። ዘለዎ ኩነታት ግን ካልእ ኣማራጺ ስለ ዘይብሉ፣ ነቶም ህይወቱ ዝዘርጉ ዘለዉ ጠንቅታት ንዕኦም ክኣልዮም ክሓስብሲ ነውሪ ኣይኮነን። ባህርያዊ ውጽኢት እዩ ዝኸውን። ነዚ ሕጂ ኣብ ደቡብ ዘሎ ንቕሓት ዝያዳ እናበለ እዩ ዝኸይድ ዘሎ። ምናልባት እዚ ናይ መወዳእታ ዲፕሎማሲ እንድሕር ርኢናዮ፣ ካብ ኤውሮጳ ዝግበር ተበግሶታት፣ ካብ ዋሽንግተን ጃንዳ ዝግበር ተበግሶታት፣ ናይ ኣፍሪቃን ኣሜሪካን ኣኼባ ክግበር ኣሎ ኣብ ዋሽንግተን ዝብል። ናይ ኣፍሪቃ ፍቕሪ ክትስሕብ ምእንቲ ማለት። ህይወት ሰባት ንዓናኻ ሕጂ ክትቅሽሽ ትኽእል ብኸምዚ ክትጥብር ትሓስብ። ኣብ ማእከላይ ምብራቕ መጺኻ ንማእከላይ ምብራቕ፣ ዓረብ፣ ጋልፍ ንዓታቶም ትኸስብ ኢልካ ኣብ ሪያድ ኣብ ትብሎ ኣኼባታት ትገብር መን ክሰምዓካ ይኽእል ኣብ መወዳእታ? ምናልባት ድሓር መጸና ዋላ እተን ኣብ ምክፍፋል ናይ ዝሑል ኲናት መስርዕ ወይ ጋንታ ሒዘን ዝነበራ ሓይልታት ይኣኽለና፣ ኣኽለና፣ ይኣክል ኣብ ምባል ገጸን ከይደን ስለ ዘለዋ፣ እዚ ደሚርካ ደሚርካ ክትሪኦ ከለኻ፣ ነዚ ሕጂ ንሕና ዘለናዮ ጥራይ ዘይኮነስ፣ እቲ ደቡብ ዝበሃል ካብዚ ዘለዎ ዓይነት ህይወት ክወጽእ ኣለዎ ናይ ግድን። ኣይሓስብን እዩ ወይ ዝመርሖ ስለ ዝሰኣነ እዩ፣ ዕድል ስለ ዘይረኸበ ኢልካ ከተናእሶ ኣይትኽእልን ኢኻ። ግዜ እናዋህለለ፣ እናዋህለለ፣ እናዋህለለ መወዳእታ እቶም ቀንዲ ነዚ ናይ ሃይመና፣ ናይ ዕብለላን ናይ ግበታን ኣከያይዳ ኣብ ዓለም ኖእ ዝብል እቲ ዝበዝሕ ኣብ ደቡብ ዘሎ ህዝቢ እዩ። ብጠንቂ ዘለዎ ኩነታት። ስለዚ እዚ ምናልባሽ ናብ ኣወዳድባ ደረጃ ከመይ ይኸይድ፣ ዋላ እተን ሓያላን ዝበሃላ፣ ዓበይቲ ዝበሃላ ዝንቀሳቐስኦ ዘለዋ፣ ዞባውያን ጎብለላት ዝበሃላ እውን ዝንቀሳቐሳሉ ዘለዋ፣ ብጀካ እዚ ፖለቲካ ካልእ ከስርሐን ዝኽእል ሕርያታት ኣለወን? ኣነ ኣይመጻለይን። ከም ምኽንያቱ ንዕኡ ንምኽሳብ ተባሂሉ ዝግበር ዘሎ ናይ ኤውሮጳ ደሌጌሽናት መጺኦም ከይዶም ኣብ ኣፍሪቃ፣ ኣብ ደቡብ ከምዚ ገይሮም ክብለካ ከሎ እረኣዮም ኣሎ። እቲ ናይ ብሓቂ ስምዒት ናይ ህዝብታት ኣብ ደቡብ ዘሎ ፈልጥዎ ስለ ዘለዉ መጠበሪ ደኾን እዚኣ ተተገብረት፣ እዚኣ ተተገብረት ኢሎም ዘካይድዎ ዘሎ ከይድካ ካልእ ዓሻ ድለ በሎ። ጽቡቕ። እሞ ክቡር ፕረዚደንት፣ ቀዳማይ ክፋል ቃለ መሕትትና ኣብዚ ክንዛዝም ኢና። ዝመጽእ ዘሎ ሰሙን ካልኣይ ክፋል ቃለ መሕትት ዝተፈላለዩ ሕቶታት ንዘቤታዊ ኩነታት ዝምልከት እውን ብዙሕ ሕቶታት ስለ ዘለና ክሳብ ዝመጽእ ዘሎ ሰሙን ነመስግነካ፣ የቐንየልና። ዝኸበርኩም ተኸታተልቲ መደብና፣ ካብ ወደባዊት ከተማ ባጽዕ ክነካይዶ ዝጸናሕና ቀዳማይ ክፋል ቃለ መሕትት ምስ ፕረዚደንት ኢሳያስ ኣፈወርቂ ኣብዚ ዛዚምና ኣለና። ስለ ምክትታልኩም ነመስግን። ሰላም። እትርስ ዋይላ ንሰምሃር ክትከላ ብመሬት ብባሕሪ መእተዊ ትሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። እቲ ርእሲ ጓይላ ንሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንጥዋለት ድቕድቕ ርእሲ ምድሪ ዓጋት ዘይብልካ ንኹሉ ተኣሊ ፈንቅል ኢሎምኻይ ፈንቅል ኣባ ዳህሪ። ፈንቅል ኢሎምኻይ ፈንቅል ኣባ ዳህሪ። ሓባሪ ማሕዛብ ማዕዶ ድምፂ መዳፍዕ ክብሕቶ ኣጅብ ደጎሊ ምስ ፎርቶ ማዓስከር ኮይነን ጉቶ ወቂዕካያ እምበር ታሽቶ ሊላይ ዘሚትካያ እምበር ታሽቶ ብመሬት ታንከኛ ብባሕሪ ባሕረኛ ኣብ ቃርና ኣብ ሰሊና ሓደ ናህሪ ኣሳጉማ ማይን ጸባን ኣብ ዕላማ ፈንቅል እምበር ኮይኑ ስማ ብመሬት ታንከኛ ብባሕሪ ባሕረኛ ኣብ ቃርና ኣብ ሳሊና ሓደ ናህሪ።